እሺ ሕልና ናንሰብስብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ቀኒኹም ከመይ ውዒልኩም አሜን። ስምቱ ልዑልን ሓያልን እግዚአብሔር አምላክና በአና በቶም ዘይንረብሕ ባሮቱ ዝኸበረን ዝተመስገነን ይኹን። አቁራሪተ መዓት ሰአሊተ ምሕረት ድንግል ወላዲተ አምላክ ኪዳነ ምሕረት እግዚአብሔር ከም ዝኸበራ መጠን ዝኸበረትን ዝተመስገነትን ትኹን። በረኸት ኩሎም ቅዱሳኑ እግዚአብሔር አምላክ ይዓድለና። ከምንፈልጦ በዘለው ዕለት 8 ሐምለ ካብ ቅዱሳን ከዋክብቲ ናይ ገዳም ዝኾኑ አቡነ ኪሮስ፣ አባ ብሾይ፣ አባ ሚሳኤል ካልኦት እውን ኣለው። በረኸቶም ይዓድለና። እሺ ከም ፈቃድ አምላክ እምባረይ ከምቲ ኩሉ ግዜ ቃሉ ዝበና እግዚአብሔር አምላክና ሎሚ እውን ቃሉ ክበናይ ንኩላትና ዘስተውዕል ልቦና ክዕድለና ቅዱስ ፈቃዱ ይኹን። ምናልባት እቲ ድሓር እውን ፀበል ስለ ዘለና እቲ ግዜ ቁርብተይ ከነስተኻኽሎ ክንፍትን ኢና ማለት እዩ። እሺ ብዛዕባ ገድሊ ናይ አቡነ ኪሮስን ናይ አባ ብሾይን ንምርኣይ ሓደ ካብ ናይ ወንጌል ቃል ክንወስድ ኢና። እንተዳ ንዝክር ኮይና ወንጌል ማቴዎስ ምዕራፍ 10 ካብ ፍቕዲ 32 ደሎ ቃል ከምዚ ይብል፣ ኣብ ቅድሚ ሰብ ንዝተኣመነኒ ኩሉ ኣነኻ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ግና ኣነ ድማ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክኽሕዶ እየ። ኣነ ናብ ምድሪ ሰላም ከውርድ ዝመጻእኩ ኣይምሰልኩም፣ ኩናት ዳ እምበር ሰላም ከውርድ ኣይመጻእኩን። ወዲ ካብ ኣቡኡ ጓል ካብ ኣዲኣ መርዓት ካብ ሓማታ ክፈላልየ ዝመጻእኩ፣ ንሰብካ ጸላቱ ቤተሰቡ ክኾንዎ እዮም። እቲ ነቡኡ ወይ ነዲኡ ካባይ ኣብሊጡ ዘፍቅር ንኣይ ኣይበቅዕን እዩ። ካባይ ንወዱ ወይ ንጓሉ ኣብሊጡ ዘፍቅር እውን ንኣይ ኣይበቅዕን እዩ። እቲ መስቀሉ ጼሩ ደድሕረይ ዘይስዕብ ንኣይ ኣይበቅዕን እዩ። ንህይወቱ ዝረኸባ ከጥፍኣ እዩ፣ ንህይወቱ ምእንታይ ዘጥፍኣ ግና ክረኽባ እዩ። ንኣኻትኩም ዝቕበል ንኣዩ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ ይቕበሎ። ንነቢይ ብስም ነቢይ ዝቕበል ዓስቢ ነቢይ ይረክብ፣ እቲ ንጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ሓደ ወዲ መዝሙር ዝሑል ብርጭቆ ማይ ጥራይ ዘስቲ ዓስቢ ከቶ ከም ዘይስእን ብሓቂ ይብለኩም ኣለኹ። ስለ ቃሉ ዝኸበረን ዝተመስገነን ይኹን። እቲ ቃል ክጅምር እንከሎ እምበኣረይ እንታይ እዩ ዝብለና? ኣብ ቅድሚ ሰብ ንዝተኣመነኒ ኣነ ድማ ኣብቲ ሰማያዊ ኣቦይ ኣብ ቅድሚ መላእኽቲ እንታይ ክገብረ ኢሉ ክእሞነ። እቲ ኣብ ቅድሚ ሰብ ዝኸሓደኒ ኸዓ ኣነ እውን ኣብ ቅድሚ ናይ ሰማይ መላእኽቲ እንታይ ክገብረ ኢሉ ክኽሕደ። ሕጂ እዚ ካልእ ትርጉም ዋላ እንተሃለዎ ቃል ብቃሉ ክንትርጉሞ ከለና ግን እቲ ብስም ጎይታ ዝእመን ወይ ከዓ ብስም ክርስቶስ ኣምላክ ኣብ ቅድሚ ሰብ ዝእመን እሱ ድማ ኣብ ሰማያት እንታይ ክገብሮ ኣብ ግዜ ፍርዲ ክእሞነ እዩ፣ ናተይ ኢኻ ክብሎ እዩ ማለት እዩ። እቲ ዝኸሓደ ግን ኣብ ሰማይ እውን እግዚኣብሔር ኣምላክ ተክገብሮ ኣይ ናተይ ንኸይሉ ክኽሕዶ እዩ። ምክንያቱ ክልተ ቃል ኣሎ፣ ምሽ ንዑ ሃበየ ዝብል ኣሎ፣ ሁሩእ እምንየ ዝብል ከዓ ኣሎ ማለት እዩ። ካባይ ረሓቑ ዝበሃሉ ብፀጋም ወገን ኣለዉ፣ ናባይ ዝበሃሉ ብየማን ወገን ኣለዉ። ስለዚ ኣብዚ ምድሪ እንከሎ ብስመይ ንዝተኣመነ ኣብ ሰማያት ከዓ እንታይ ክገብረ ክእሞነ፣ ኣብ ምድሪ ኮይኑ ዝኸሓደኒ ድማ ኣነ እውን ኣብ ሰማይ ክኽሕደ እዩ። ድሓር ክገልፀሎም ከሎና ሃዋርያት እንታይ ይብሎም? ኣነ ናብ ምድሪ ዝወረድኩ ሲ ሰላም ከምፅእ ከይመስለኩም፣ ብኣንጻሩ እንታይ ይብሎም? ኩናተይ ከምፅእ መፅእ። እዚ ክብል እንከሎ ሕጂ ጎይታና ኣምላኽና መድሓኒና ኢየሱስ ክርስቶስ እሱ ንባዕሉ ሰላም እዩ፣ ሰላም ከዓ ይሂብና። ብኻልእ ኸይኑ ትርጉሞ እንታይ ማለት እዩ ክንብል ኣለና? መፅሓፍ ምንባብ ዝጠቕመና ነዚ፣ ትርጓሜ ምንባብ ድጠቅም ነዚ። ሕጂ ቃል ብቃሉ ድሕር ወሲድናዮ ካልእ ክመስል ይኽእል። ምክንያቱ ኣብ ካልእ ቦታ እንታይ ኢሉ ኣሎ ጎይታ? ሰላመይ ይህበኩም ኣለኹ፣ ሰላመይ ሓድገልኩም ኣለኹ። እቲ ኣነ ዝህበኩም ሰላም ከምዚ ዓለም እትህቦ ሰላም ኣይኮነን ይብለና ማለት። ናቱ ሰላም እንታይ ስለ ዝኾነ? ፍጹም ሰላም ስለ ዝኾነ ማለት። ግዝያዊ ሰላም ኣይኮነና እግዚኣብሔር፣ ፍጹም ዝኾነ ዘለቄታዊ ዝኾነ ሰላም እንታይ ማለት። ስለዚ ኣብዚ መፅእ ግን ሰላም ከውርድ ዝመጻእኩ ከይመስለኩም ኩናት እምበር ይብለና። እዚ ዝበለሉ ምክንያት እንታይ እዩ እንተራኢልና ብሰንኪ ናተይ ሃይማኖት ወይ ድማ ጎይታ ድሕሪ ምምሃሩ እንተዳ ኣስተውዒልና ክትዕ ኮይኑ እዩ፣ ባእሲ ኮይኑ እዩ። ገሊኣቶም ሓቀኛ ሃይማኖት እዚ እዩ፣ ናይ ሓቀኛ ሰማያዊ ኣምላኽ ንሱ እዩ ብምባል ተገይሮሞ ተኸቲሎሞ። ገሊኣቶም ከማ ይሁድ ከዓኒ ኣይ እዚ ሳይንቕበልን ብምባል ካብ ሙሱ እንታይ ኮይኖም ከጋፍዕዎ ከለዉ ኣብ መወዳእታ ክስቕልዎ ከለዉ ንርኢ ማለት እዩ። ስለዚ ሰላም ጥራሕ ከምፅእ ዝወረድኩ ከይመስለኩም ብሰንኪ ናተይ ትምህርቲ ብሰንኪ እቲ ሓቀኛ ሃይማኖት እንታይ ክኸውን እዩ? ክትዕን ባእስን ኣብ መንጎ ሰባት ክኸውን እዩ ኢሉ ናይ ትንቢት ቃል ክነግር እንከሎ ንርኢ ማለት እዩ። ንወዲ ካብ ኣቦ እንታይ ክገብሮ የመፀ ኢሉ ክፈሊ የመፀ ዝበሎ ድማ ወንጌል ካብ ኦሪት ክፈሊ መጻኹ ማለት እዩ። ብኻልእ ክትርጉሞ ከለዉ ኣቦታትና ድማ ካብ ግብሪ ካብ ናይ ግብሪ ኣቦና ናይ ግብሪ ኣቦና ንዓና መን እዩ? እስከ ሕጂ መልሱ። ናይ ግብሪ ኣቦና ንዓና መን እዩ? ናይ ግብሪ ኣቦና ይደለኩም ዘለኹ ናይ ምን ተግባራት ኢና ንገብራ ንሕና?
ናይ እግዚአብሔር ተግባራት ትገብሩ ተሓፍሩን ይኹም ጋር ናይ ዲያብሎስ ኣሕና ናይ ዲያብሎስ ናይ እግዚአብሔር ተግባር ዝገብር መን ድዩ ጻድቕ እኳ እዩ ኣሕና ናይ እግዚአብሔር ተግባራት ንገብር ተንኸውን ነርና ኣብዚ ኸማናይ መሃለና ኣብቲ ናይ ጽድቂ ስፍራ መሃል ልክዕ እዚ ናይ ጽድቂ ስፍራ እዩ ግን ጻድቃን ስለ ዘይኮንና ኢና ኣሕና ሓጣን ኢና ስለዚ ሓጣን እንተኾይንና ኸ ሓጣን ናይ መን ተግባር እዮም ዝገብሩ እንተይልና ናይ ኣቦኦም ጋር መን ናይ ኣቦ ሓጢአት ዲያብሎስ ጥራሕ እዩ ስለዚ ንወዲ ካብ ኣቦ ክፈሊ ማለት ካብቲ ናይ ግብሪ ኣቦኹም ካብ ዲያብሎስ ታክገብረኩም የመጽ ከድሕነኩም የመጽ ክብለና እንከሎ እዩ መንገዲ ጽድቂ ኸርእየኩም የመጽ ምክንያቱ ኣብቲ ሽዑ ግዜ መንገዲ ጽድቂ ጠፊእዎ ሰብ ኩሉ ኣመንታይ ተሓዊሱ ነይሩ እንተራእየልና ኣብ ግብሪ ዲያብሎስ ማለት እዩ ጓል ካብ ኣዲያውን ክፈሊ የመጽ ከም ዝበሎ ድማ 10 ቃላት ካብ ሕጊ ረበናት ክፈሊ የመጽ ረበናት ዝበሃሉ ናይ ኣይሁድ መምሃራን እዮም ናቶም ናይ ገዛ ርእሶም ሕጊ ውፅኦም ኣብዘይ ለኾለል ብሉ ነይሮም እዮም ኣይሁዳውያን ማለት እዩ ፈሪሳውያን ድሕር ተመልኪትና ንጎይታ ብዘይ ለፍካ ትዕወ ከለዉ ኣብዚ ሓለፈ ንዝክር እንዲና እቲ ሓደ ጸዲቑ እቲ ሓደ ሓሊፉ እቲ ሓደ ኻ ጸዲቑ ናብ ቤቱ ተመልሰ ምሽ ንብል ነርና እቲ 10 ሕጊ ገሪፎም እሶም ናቶም ሕጊ ውፅኦም ንዕኡ ብዘይ ምኽታልኩም ኢሎም ከዓ ዝተፈላለዩ ሰባት ይንዕቕዎም ይዝልፍዎም ከም ሓጣን ይቆፅርዎም ነይሮም ጎይታ ግን እንታይ ኢሉ ነቲ 10 ሕጊ ካብቲ ናይ ሕጊ ረበናት ተኽገብሩ እየመጽ ክፈላለዮ እየመጽ ኢሉ ክነግር እንከሎ ንሪኢ ኣብ መወዳእታ ድማ እቲኦም ንቤተሰቡሲ ንሰብሲ ጸላእቱ መን ክኾኑ ወይም ኢሉ ቤተሰቡ ክኾኑ ወይም ኢሉ ማለት እዚ ዝተባህለ ድማ እንታይ እንተልና ሓደ ንበዓሉ ጎይታ እቶም ቤተሰቡ ዝኾኑ እንታይ ኮይኖም እዮም እሱ ካብኦም ወገን እንክንሱ ካብ ኣይሁድ ወገን እንክንሱ ግን ጸላእቱ ኮይኖም ክስቕልዎ ከለዉ ንርኢ ማለት ልክዕ ካብቶም 120 ቤተሰብ ገይርዎም ዝነበረ ድማ ሓደ መን ተረኺቡ ካሓዲ ይሁዳ ማለት እዩ ስለዚ ቤተሰቡ ዝነበረ ይሁዳ እንታይ ክገብሮ ከሎ ንርኢ ናይ ትንቢት ቃል ክዛረቡ እንከሎ ክኽሕዶ እንከሎ ንርኢ ማለት እዩ ስለዚ ከምኡውን ህዋሳትና ሓንሳብ ካ እንታይ ይኾኑና እዮም ጸላእትና ይኾኑ እዮም እዚ ነስተውዕሎ ህዋሳትና ሓንሳብ ጸላእትና ይኾኑ ዓይንና ናብ ዘይንደልይ ይርኢ እዝና ዘይንደልይ ነገር ይሰምዕ እዩ እግርና ናብቲ ንሕና ዘይንደልዮ እንታይ ይገብር እዩ ይኸይድ እዩ ማለት ናብ ናይ ሓጢአት ቦታ ሓጢአት ነገር ይርያ ዓይንና ሓጢአት ዝኾነ ነገር ይሰምዕ እዝንና ማለት እዩ ስለዚ ካብ ህዋሳትና እውን ተክንገብሩ ክንክእል ኣለና ማለት እዩ ክንፈላለዮ ከም ዝግባአና ጎይታ ይነግረና ሕፅር ብዝበለ ግን ብዛዕባ ጻድቃን ንምዝራብ ኣብ መወዳእታ ሽዑ እንታይ እዩ ዝብል እቲ ካባይ ኣብሊፁ ነቡኡን ነዲኡ ወይ ንውሉዱ ዘፍቅር ንዓይ እንታይ ይከውን ኢሎም ኣይበቅዕን ኢሉ ማለት እዩ ብኣንጻሩ ከዓኒ ንውሉዱ እውን ዘፍቅር ንዓይ እንታይ ይከውን ኣይበቅዕን እዩ እቲ ወላዲ ድሕር ንወላዱ ካብ እግዚኣብሔር ንላዕ ዘፍቅሮ ተኮይኑ ንጎይታ እንታይ ይኮነን ኣይበቅዕን እቲ ውሉድ እውን ንወለዱ ካብ እግዚኣብሔር ንላዕሊ ዘፍቅር ተኮይኑ ንጎይታ እንታይ ይከውን ኣይበቅዕን እዩ ማለት እዩ ጻድቃን ዝበሃሉ እምበኣር ነዚ ቃል እዚ እንታይ ዝገበሩ እዮም ብተግባር ዝፈጸሙ እዮም ማለት እዩ ንስኻ ኢኻ ኣቦና ንስኻ ኢኻ ኣዴና ንስኻ ኢኻ ኩሉ ነገርና ብምባል ናይ ዓለም ኮተት ገዲፎም እንታይ ዝገበሩ እዮም ዝኸተልዎ እዮም ማለት እዩ ድሓር ኣብ መወዳእታ ከዓ እቲ ናቶም ጉያ ኮንቱ ከም ዘይኮነ ክነግር ከዓ እንታይ ኢሉ እቲ ንኣኻትኩም ዝቕበል ንመን ዝቕበል ኢሉ ንኣይ ዝቕበል ኢሉ ንነቢ ብስም ነቢ እንተ ደኣ ተቐቢልዎ ዓስቢ ናይ ነቢ እንታይ ይገብር ይረክብ ንጻድቕ ከዓ ብስም ጻድቕ ዝተቐበለ ዓስቢ ናይ ጻድቕ ይቕበል ማለት እዩ ሕጂ ኮለል ከይበልና እዚ ቃል እዚ ብዙሕ ግዜ ስለ ዝሰማዕናዮ ማለት እዩ ንሓደ ጻድቕ እዚ እኮ ጻድቕ እዩ ንኣብነት ሎማዓንቲ ኣቡነ ኪሮስ ጻድቕ የሚልና እንተ ደኣ ተቐቢልና ናይ መን ዓስቢ ንረክብ ማለት እዩ ናይ ኣቡነ ኪሮስ ዓስቢ እንታይ እዩ ድሕር ኢልና ገነት መንግስተ ሰማያት ማለት እዩ እስኻ ከይደኸምካ ከይኮለልካ እቲ ሶም ብብዙሕ ዓመታት ብብዙሕ ፃዓርን ድኻምን ብብዙሕ ጾምን ጸሎትን ስግደትን ዝረኸብዎ ዓስቢ ማይ ዝሑል ብምስታይ ስሞም ዝኽሪ ብምግባር እንታይ ትገብሮ ማለት እዩ ትረኽቦ እግዚኣብሔር ኣምላክ ዓንቶይ እንታይ ድብል ነርና መዝሙርና ድሕር ኣስተውዒልና ናይ ምድሓን ምኽንያት መንገዲ ኣለካ ምሽ ክንብል ፀኒሕና ብኺዳን ቅዱሳን ብድንግል ኣዴኻ ማለት እዩ ናይ ጎይታ ምድሓኑ ብዝተፈላለየ መንገዲ ገይሩ ከድሕነና ፍቓድ እዩ ንሱ ስለዚ ኪዳን ቅዱሳን ክንጥቀመሉ ይግባአና ንምንታይ እንተልና ቃሉ ዝፈጸሙ ስለ ዝኾኑ ንምንታይ እንተልና ዝኣዘዞም ዝገበሩ ስለ ዝኾኑ ማለት እዩ ስለዚ በዚ ሎማዓንቲ ኣቡነ ኪሮስ ዕረፍቶም እዩ በዚ ሎማዓንቲ ኣባ ብሾይ ዕረፍቶም እዩ በዚ ሎማዓንቲ ኣባ ሚሳኤል ዕረፍቲ እዩ ካልኦት ቅዱሳን እውን ኣለዉ በረኸቶም ይሕደረና ሕጂ ሕፅር ኢሉ ብዛዕባ ኣቡነ ኪሮስን ኣቡነ ብሸይን ክንርኢ ኢና ማለት እዩ ብዙሕ ኣይኮናን ኮለል ንብል ሓደ ክልተ ነገራት ማለት እዩ ኣቡነ ኪሮስ ክንብል እንከለና ኣብ ሮም ኣብ ግዛኣት ናይ ሮም ኣብ ቆስጠንጥንያ ማለት እዩ ነጊሱ ዝነበረ ኣቦ ዝነበሮም ቅዱስ ኣቦ እዮም ሓደ ዮናኒ ዝበሃል ገድሎም እንታይ ዝብል ዮናኒ ዝተባሃለ ሓደ ሕያዋይ ንጉስ ነበረ ኣብ ቆስጠንጥንያ ይብለና ዮናኒ ድማ ንኣብያ ወለደ ይብል ኣብያ ድማ ልክዕ ድሕር ዕረፍቲ ናይ ኣቦኡ ንግስነት ናይ ኣቦኡ ሓዘ እሞ
ካብቲ አቡ ዝፈጸሞ ሓንቲ ነገር ከየጉደለ ብሕያውነት ንህዝቡ መርሐ ይብለና ማለት ግን ኣብያ ማኔሰር ትበሃል ሰበይቲ ነበረቶሞ ከይወለዱ ን30 ዓመት ጸንሑ ይብል ማለት ድሓር ግን ንእግዚአብሔር ለሚኖም ክልተ ውሉድ ወለደት ይብለና ነቲ ቀዳማይ ተወደስዮስ በልዎ ይብል ነቲ ካልኣይካ ዲላሶር በልዎ ይብለና ማለት ልክዕዩ ኣብያ ምስ ዓረፈ ድማ ተወደስዮስ ተዓቢ ንግስነት ሒዙ ናይ ቆስጠንጥንያ ማለት እዩ ቆስጠንጥንያ ክንብል ከለና ሕጂ ቱርክ ማለት እዩ ኣብዚ ሕጂ ግዜ ወይ ከዓ ልክ ዓበይ ድሕሪልና ቆስጠንጥንያ ኻ ሕጂ ኢስታንቡል ተባሂሉ ዘሎ ከተማ ንሱ ቆስጠንጥንያ ቀደም ብዙሓት ቅዱሳን ዝፈረይሉ ቦታ እዩ ዮሃንስ አፈወርቅ እቲ ዓበይ ሊቅ ናይ ቤተ ክርስቲያንና ኣብ ቆስጠንጥንያ ነይሩ ሊቀ ጳጳሳት ማለት ከምዚ ሕጂ መጻወት ናይ እስልምና ከይኮነ ከሎ ማለት እዩ ሕጂ እዚ እንታይ ዘርእየና ነገራት ኩሉ ግዜ ሸለል ኣብ ዝበልናሉ ግዜ ሕጂ ኣብዚያ ዘለና ቦታ እዚኣ ዘይንሕደጋ ዝመስለና ግዜ ኣሎ ግን ድሕራ ንሕና ንእግዚአብሔር ደይኽበርና እንታይ ክኸውን እዩ ዝቦታውን መጻወት ናይቶም ካልኦት ክኸውን እዩ ምክንያቱ ኣብ ካልእ ዓዲ እንተሪና ኣብ ስዊዝ ካማን ይሓይሽ ቁርብተይ እዚ ቤተ ክርስቲያናት ይጥቀሙሉ እምበር ዓዲ እንግሊዝ እንተደኣ ከይድኩም ሕጂ ቤተ ክርስቲያናት ዝጥቀመሉ ሰብ ተሳኢኑ እንታይ ኮይኑ ዘሎ መጻወት ናይ ቁማር ናይ ካዚኖ ቦታታት ብዙሕ ናይ ነውሩ ቦታ ኮይኑ ማለት ተሸይጡ ገሊኣቶም ከዓ እስልምና ወሲዶሞ መስጊድ ዝገበርዎ ቤተ ክርስቲያናት መወዳእታ ዘይብሉ የለን ዋላ ዓድና ቅድሚ ሕጂ ነጊረኩም ነይረምስ ኣብ ኣስመራ እኮ ኣብ ገዛ ማንዳ ዘሎ ኣብ ማይጃሓጅ ሓሊፍልካ ዘሎ መስጊድ ንፈልጠረ ንሱ ቤተ ክርስቲያን እንዳሚካኤል እዩ ነይሩ ንምስኩር ስጋ ሕጂታ መስቀል ኣይተደምሰሰትን ምልክት ኢልዋ እግዚኣብሔር ኣምላክ ዝተፈላለየ ሕብሪ እንተለኸይዎ ካብ ጅዳን ተምፁ ካብ ቀጠር ተምፁ ካብ ገለ ተምፁ ዝተፈላለየ ሕብሪ ለኸይሞ መኻድ ኣብያ እታ መስቀል ስጋ ሕጂ ኣላው እንጂ ኣቦታት ክነግሩና ከለዉ ናይ ቅዱስ ሚካኤል ቤተ ክርስቲያን ከም ዝነበረ ማለት ስለዚ ኩሉ ግዜ ሸለል ኣብ ንብለሎ ሃይማኖትና እግዚአብሔር ኣምላክ እንታይ ዝገርበና ማለት በረኸቱ ካባና እናረሓቐ መንፈሱ ካባና እናረሓቐ ሽዑ ብድሕሪኡ መጻወቲ ናይ ኣህዛብ ንኸውን ማለት እዩ ልክዕ ተወደስዮስ ኣብ ዝነገሰሉ ግዜ ናይ ኣቡኡ ንግስነት ኣብ ዝሓዘሉ ግዜ ድማ ዲላሶር ድሕሪ 3 ዓመት ይሓቶ ኣቦይን ኣደይን ክሓልፉ ከለዉ ዝሃቡና ውርሲ ከምቲ ዝግባኣኒ መቐለ ንበሎ ይብል ተወደስዮስ ግን ንእሽተይ ስለ ዝኾንካ መቒለ ክበካ ይክእልኒ ግናኸ ኣብ ታሕተይ ኮንካ ደስ ዝበለካ ክትገብር ትኽእል ኢኻ በሎ ይብል እሞ ድሓረይ ግን ኣይተሓጎሰን ዲላሶር ብዛዕባ ዝነገር እዚ ድሓር ግን እንታይ ዘኪሩ ኣቐዲሞም ኣቦኦምን ኣዲኦምን ናይ ቤተ ክርስቲያን ትምህርቲ ምሂሮሞም ስለ ዝነበሩ እዚ ቃል እዚ ዘኪሩ እቲ ንዓይ ካብ ኣቦ ወይ ከዓ እቲ ነብኡ ነድዩን ንሓዉ ንሓብቱ ንወዱ ካበይ ኣብሊፁ ዘፍቅር ንዓይ እንታይ ይከውኒ ዝብል ቃል ኣይበቅዕኒ ዝብል ቃል ዘከረሞ እንታይ ከገደሸኒ ብምባል ሓንቲ በትሪ ሒዙ ካብ ቤት መንግስቲ ናይ ኣቦኡ ወፂኡ ከደ ይብለና ማለት መን ዲላሶር ካብ ቆስጠንጥንያ ተበጊሱ ድማ ናብ በረኻታት ግብፂ በፅሐ ይብለና ኣብዚ እዋን እዚ 10 መዓልቲ ኣብ ሓንቲ በዓቲ ኣትዩ ጸለየ ይብለና ድሕሪ 10 መዓልቲ ግን መልአከ እግዚአብሔር ተገሊጹ ናበይ ክኸይድ ከም ዘለዎ ነገሮ ይብለና ልክዕ ድማ በቲ መልአክ ዝሓበሮ መንገዲ ከይዱ ድማ ኣብ ሓደ በዓቲ በፅሐሞ ኣብኡ ድማ ኣባ በብኑዳ ዝተባሃሉ ቅዱስ ኣቦ ረኸበ ይብል ግርማ ሞገሶም ሙሉእ ጨጉሮም ካብ ታሕቲ ክሳብ ፅፍሪ እግሮም ዝበፅሕ ዝነበረ ክትሪኦም ብጣዕሚ ዘፍርሕ ግርማ ሞገስ ዘለዎም ኣቦ ረኸበ ይብለና ማለት እዩ ብድሕር እዚ ድማ ዲላሶር መምፃእካ ሰናይ ኢሎም ተቐበልዎ ይብለና ማለት እዩ ምስኦም 3 መዓልቲ ድሕሪ ምግባር ከዓ ሓተትዎ ይብል ዲላሶር ወደይ ከማይ ሞኖኮስ ክትከውን ስትደሊ ዶ በልዎ ይብል ንዖም ግን ኣቐዲሙ መልአክ እግዚኣብሔር ነጊርዎም ነበረ ኣመንኩሶ መሃሮ ኩሉ ነገር ምክንያቱ ንሱ ንብዙሓት መድሕን ዝኸውን ኣቦ ክኸውን ኢሉ ነጊርዎም ነበረ እወ ደስ ይብለኒ ኢልዎ ዲላሶር እንኮላይ ማለት እዩ በል ኣብዚ ፅንሓኒ ኢሉ ኣባ መን ኢለኩም ኣባ መን በብኑዳ ኣባ በብኑዳ ሓዙ ኣባ በብኑዳ መምህሩን ኣቡነ ኪሮስ ኣባ በብኑዳ እዩ ሕጂ ዲላሶር ናይ መጀመርታ ሽሙ ዳሓር ኪሮስ ዝበሃል ምስ መንከሰ ማለት ስለዚ ኣብ ዝበል ፅንሓኒ ኢልዎ ኣባ በብኑዳ ናበይ ከደ ይብለና ናብ ኣስቄጥስ ገዳም ደመና ተፃዒኑ ከደ ይብል ድሓር ልክዕ ልብሲ ምንኩስና ሒዙ ድማ ተመለሶ ይብል እሞ ኣባ ኪሮስ እናረኣዮ ካብ ደመና ወረደ ይብል ልክዕ ድማ ጸሎት ገይሩ ልብሲ ምንኩስና ኣልበሶ ብድሕሪ እዚ መን ተባሂሉ ኣባ ኪሮስ ማለት ሕጂ ግብፃውያን ድሕሪና ካራስ እዮም ዝብሉ ኣባ ካራስ ሕጂ ምናልባት ከምኡ ኩሉ ተሰሚዕኩሞም ግብፃውያን ንመን ማለት እዩ ኣባ ኪሮስ እዩ ማለት ሕጂ ኪሮስ ክበሃል እንከሎ ኩሉ ግዜ ሰብ እንታይ ዝሓስብ ናይ መን ሽም እዩ ዝመስለና ኪሮስ ስለዚ ናብ ደቡብ ገፅና ንኸይድ ምስ ከምዚ ናይ ትግራይ ሽም ዝመስለና ኣይኮነን ኣባ ኪሮስ ትግራዋይ ኣይኮኑን ኣባ ኪሮስ ኣበይ እዮም ቆስጠንጥንያ እዮም ኣብ ገሎም ዝፈፀሙሉ ከዓ ኣብ ግብፂ እዩ ሕጂ ኪሮስ ኢልካ ንወድኻ ተውፅኢኻሉ ሽም እንታይ ዝመስሎ እዚ ናይ ተጋሩ ሽም እንዲ ይብለካ ማለት ኣይኮነን
አቡነ ኪሮስ ከኔ ጭራሽ ኢትዮጵያዊ ኮነ ኤርትራዊ ኮነ እሱ ካብ ቆስጠንጥንያ አሞዳታ ጎላዊ ይፈጽሙ ኣብ ግብጽ ቅዱስ አቦይ በረኸቱን ኪዳን ግን ስለዘሎ ንወድኻ ብሽሙ ዝጸውዕ ዝብል ኪዳን ስለዘሎ ወይ ማቦታትና ኪሮስ ኢሎም ንደቆም ዝጽውዑ ማለት ስለዚህ ኪሮስ ተባሂሉ ማለት ብድሕሪ እዚ ሓቢሮም ድማ ምስ አባ በብኑዳ ብፍጹም ገድሊ ይነብሩ ነበሩ አባ በብኑዳ ካብቲ ዘገርም ነገር ካብ በዓቶም ኣይወጹን እዮም ግናኸ ምሸት ቅዱስ ሚካኤል መጺ ሕብሰ ሰማይን ወይንን የውርደሎም ነበረ ይብለና ንሶም ብትግሃት ንመን ምግልጋል ጥራሕ እዮም ንመላእክት ዝመሰሉ ቅዱስ አቦይ ብትግሃት ንእግዚአብሔር ምግልጋል ጥራሕ ማለት ከምዚ ኢሎም ምስ አቡነ ኪሮስ እናነበሩ ግን ሓደ ዋን ሓደ ፈላሲ መጸ ይብል መቸም ዲያብሎስ ኩሉ ጊዜ ፈተና ይዕርፍኒ ሓደ ፈላሲ መጸ ይብል ፈላሲ ንፈልጥ ኢና ምሽ ፈላሲ እንታይ ማለት እዩ ሓላፊ ዓለም ዝመነነ ናይ ሕጂ ፍልሰታ ንብል ምሽ ፍልሰታ እንታይ ማለት እዩ ምፍላስ እንታይ ምግባር መጋዓዚ ሓፍ ምባል ምንቅስቃሲ ማለት ካብ ሓደ ቦታ ናብ ሓደ ቦታ ምንቅስቃሲ ፈላሲ ክንብል ከለኻ እንታይ ተንቃሳቃሳይ ሕጂ ፈላሲ ክንብሎም ከለና ነዞም መነኮሳት ብክልተ መንገዲ ክንሰውዕ ዘለና ብክልተ መንገዲ ክንብል ከለና በቲ ሓደ ተግሳጽ እዩ ወይ ከዓ ጽርፈት እዩ በቲ ሓደ ኻኒ ሞጎሲ ማለት ወይ ከዓ ምመስጋኒ ሕጂ ፈላሲ ክትብሎ ከለኻ ንሓደ ኣለው ቅዱሳን ኣቦታት ኮይኖም ከም አቡነ ኪሮስ ፈላሲ ከይዶም እንታን ተቃሳቀሱ ኣብ ዝተፈላለየ ገዳማት እናኸዱ እንታይ ዝገብሩ ማለት እዩ ንህዝቢ ዝምህሩ ነቲኦም መነኮሳት ዘተባብዑ መንገዲ ጽድቂ ዘርእዩ ማለት እዩ ገሊኣቶም ከዓ ፈለሲ ዝበሃሉ ከዓ ኣለው ካብትን ናፍትን እንታይ ዝገብሩ ማለት እዩ ፀፋዕ ባዕና ነበሩ በዓቲ ከጽንዑ ዘይክእሉ ማለት እዩ ሕጂ ተሪኢና ኣብ ኤውሮጳ ኣብ ኣሜሪካ ፈለስ ኣለዉ ምሽ እዚኦም እንታይ ይበሃሉ ፈለስቲ ብነቐፌታ ማለት እዩ በዓቶም ፈላሲ ኣበይ ቦቱ ሓደ መነኮስ ቦቱ በይ ገዳም ሕጂ ገዳሙ ገዲፉ ኣብ ፈቆዶ ከተማታት ኮለል ድብል ፈላሲ ይበሃል ሰወሉ ኮለል ድብል ማለት እዩ ምክንያቱ ልክዕ ሕጂ ኣንሕና ቦታና በይ ዓለማውያን ኢና ምሽ ኣብ ገዳም ከድና ክንቅመጥ ንኽእል ኢና ንሕና ኣይኮና ንሕና በይ ቦታና ኣብ ዓለም ስለዚ እሶም ከዓ ልክዕ ዓበይ ቦቶም ማለት እዩ ኣብ ገዳም ኣብ ዓለም ኣይኮነ ብስራሕ ምኽንያት ብትምህርቲ ምኽንያት ብዝተፈላለዩ ምኽንያት ይመፅኦም ግን ወዲኦም ካ እንታይ ገብሩ ይምለሱ ማለት ልክዕ ኣንሕና ክንበፅሕ ገዳም ንኸይድ እንዲና ምሽ በፅሕና ግን እንታይ ኢና ንገብር ንምለስ ማለት እዩ ስለዚ ፈላሲ ይበሃል እቲ ኮለል ድብል ሓደ ዲያቆን ይዕልለና ነይሩ ክመሃር ኢለ ወፊረ ኢሉ ካብ ዓዲ እንዳቦና ኸይደ ኢሉ እንዳቦና ትፈልጦ ይኹምሽ እንዳቦና ኸይደ ኣቦይ መሸማዕ ሙሉ ኮረንሾ ሂቡ ይሰዲድን ኢሉ ግናኸ እንዳቦና በርቲዓ ኢልዋ ምክንያቱ ተሸኪምያ ዝመጻኹ ኮረንሾ መሸማዕ ቦግ ኣቢሎም መንጢሎምኒ ከምዚ ዳደየለ ኢሎም ኣብ መዓልቲ ሓንቲ ግዜ እንታይ ትገብር ትበልዕ መሪራትኒ ኢሉ ሃዲሙ ወፂ ኸይዱ ናብ ዓዲ ተመሊሱ ሽዑ ድሓር ኣቦ ተዘይተመሃርካ ምስ በሎ ከዓ መሊሱ ናበይ መፂኡ ናብ ኣስመራ መፂኡ ማለት እዩ ኣስመራ እንታ ኪዳነ ምህረት ኣትዩ ኣብ ሰንበል ኣብኡ ከዓ ንጎ ትበልዕ ፋድስ ትበልዕ ምሸት ትበልዕ በዚሓ ኻ እዚኣ ኢልዋ ምቾት ኮይና ኸ ኢልዋ መሊሱ ካብኣ ሃዲሙ ንገዙ ዓዲ ተመሊሱ ድሓሪ ኣቦ ግን ሓኒቑ ኣበይ ወሲድኒ ኢሉ ኣብ እንዳ ዮሃንስ ተይድረር ማለት እዩ ኣብኡ የሓይሽ ድሓን ድኾነ ናብራ ይደሎ ኣብኡ ድማ ድቁና የምፅእ ኢልና ማለት እዩ እዚ እንታይ ይበሃል ፈላሲ ማለት እዩ መነኮስ ግን በዓቱ ኣጽኒዑ እንታይ ዝገብር ማለት እዩ ኣብ ሓደ ቦታ ኮይኑ ዝነብር እዩ ማለት እዩ ግን በቲ ሓደ ኸኣኒ ንትምህርቲ ንሰባት ክመርሑ መንገዲ ጽድቂ ኸርእዩ ዝዞሩ ከዓ ፈለስቲ ይበሃል እዮም ማለት እዩ ከም ኣቡነ ኪሮስ ዝኣመሰሉ ስለዚ ከምዚ ኢሎም እናነበሩ ከለዉ እዚ ፈላሲ እዚ መፀ እዚ ፈላሲ እዚ ምስ መፀ ግን መንፈስ እግዚኣብሔር ዝረሓቆ ፈላሲ ነበረ ይብለና ማለት እዩ ልክዕ ክሳብ ናይ ምሸት ምስ ኣባ በብኑዳ ወዓለ ይብል እሞ ዳሓረይ እንታይ ሓሲቡ እቲ ናይ ኣባ በብኑዳ ቤት እንተረኣዮ ተባዓቲ ኣብቲ ከባቢኡ ፍሬ ድበሃል የለን ማይ የለን ዝኾነ ዝብላዕ ነገር ድየ ለቆፅሊ መፅሊ ድበሃል ድ የለን ከምቲ ገዳማውያን ዝበልዕዎ እንታይ ኢሉ ሓሲቡ እዚ ሰብኣይ እዚ መሰሪ ክኸውን ኣለዎ ማለት እዩ ድብላዕ የለ ክልየ የለ ብዚ ከባቢ ከመይ ገይሩ እንታይ እንዳበልዕ ዳ ይነብር ኢሉ ማለት ኣባ ኢሎ እንታይ ዳ ክንበልዕ ኢና ኢልዎ ድሓር ኣባ በብኑዳኻ እግዚኣብሔር ኣምላክና እንታይ ክገብረና እዩ ክህበና ኢሉ ሽዕዋ ዝብላዕ እዚ የለ ከምቲ ንሕና ንገብሮ ክኣርኽ ኣይርየኒ ደለኹ ክሰርሕ ኣይወፍርኒ ዘሎ መሰሪ ክኸውን ኣለዎ ኢሉ ሓሲብ ስለምንታይ ብልብኻ ሕማቕ ትሓስብ ኣባ በብኑዳኻ ስለምንታይ ብልብኻ ሕማቕ ትሓስብ ኣነስ ከማኻ ሓጢኣተኛ ይብሎ እሞ ዳሓረይ ናይ ጸሎት ግዜ ምስ ኣኸለ ተንስእ በልና እግዚኣብሔር ኣምላክና ንጸሊ በሎ ይብል ተንስኦም ክጽልዩ እንከለዉ ከም ተኣመሉ ሊቀ መላእኽቲ ቅዱስ ሚካኤል ወረደ ይብል ሕብስቱ ሒዙ ጽዋኡ ሒዙ ወሪዱ ሕጂ እቲ ገዛ ጥዑም ጨና መሊዎ ትበዓቲ ማለት ደስ ዘብል ጨና ኣብ ዓለም ዘየለ ጨና መሊዎ እዚ ሽታ እዚ የሸትት ግና ኸ ንቅዱስ ሚካኤል ክርእዮ ይከኣለን መን ጥራሕ እዩ ዝርዮ
أبا بابنودان أبونا كيروسن يمزري ومالتي لذي أبا بابنودا اتستوهبو تقبله لك ناي حبست متحازن صوان مالتي حجز مونوكوس مسرعي لك كم تزولكو زي سبعي انت يدو مالتي مسري ينبر انا حقد محج زي راوس من احيبو ودا زي شيشايلو حسبه يبل ግን አባ በብኑዳ ብልብኻ ሕማቕ ኣይትሕሰብ እናበለ ገሶ ይብል ድሓር ልክ ካብ ሰማይ ዝወረደ ሕብስቲ ተመጊቦም ንዑውን ሃብዎ ይብልሞ ድበልዐ መሲሉ እንታይ ገበረ ይብል ንሱ ግን ይሓብኦ ነበረ ይብል ኣብ ጅብኡ ማለት ድሓር ልክ ምስኦም ሓዲሩ ንጽባሓይቱ ድማ ብሰላም አፋነውዎ ይብል ከይዱ ድማ ናበይ ከደ ይብለና ናብ ገዳም አስቀይጥስ ኣብ ገዳም አስቀይጥስ ከይዱ ግን እንታይ ገበረ ይዝብል ንዑ ከሪየኩም ኣብዚ ስግር ዮርዳኖስ ዘሎ ሓደ በብኑዳ ዝተባህለ መሰሪ ዝገበሮ ነገር ክነግረኩም እናለ ነቶም መነኮሳት ከብር የሎም ጀሚሩ بسريته قاني كم زبالة حبست خاف سمايات هوري دي نقرأ مالتي لك عسكرينا يلوم ثم نقصات أكيبهم كريوان تبالو قدس ميكائيل مزيو فوق عبيدو من طلامي بالمالتي بدي حارز شعو مسري انت زي كونه أنحنا كم فرد انت أيتين نابلو ويا بالمالتي لك عندما ملاك جهر كم انت لك نرى لنا جالس جيرك علىها إلهم قصص ويا بالمو بزنا جرزو جيو زفلاس انت جبر يبل عبعات آتي تحاني قلنا تيب لنا مالتي كابزي سورنا سبك قبر زي ولا حاتيات نايمو داتان ترى أهلي انتي نفسه مقتال مالتي زي محرات يقولوا نفسه زقتل ولا حد محرات يقولوا مخنياتو حاتات كتقبر تغليها عب مدر خلها سب كتقتل تغليها جن بمن تايد مساسي بنس حايد مساسي نفسها انت راقتل كاياجن اسمه دهر موت لبسي آل هوتون السها سب مس دحر مماتو نسحة الوري يقولوا نكو يقولوا سلازي خنتن كاقي قبعنا مات زقاتا من تقاتا ما كان محرات اكزياهير عملاك زعب نقر ولا حانتي يلا اتن احنا نقوبرو حاتيات كابت محروتو اي بزحني اي عبني مالتي ابوتاتنا خمسلو خلو محروتو سي اما اكل بحري حنت نطاب قيح نقر انت نطيب كاسي يزرق دي بحر بملو ولا عندي سلازي محروتو خا كمت بحري نا اكزياهير مالتي نادنا حاتيات نطابي ابقدني مالتي اذا مالت كم دس بولكم حاتيات غور ما يكون ግን ነፍስኻ መقتال ግን እዚ ግን ካብ እግዚአብሔር አምላክ ዘርሕቀካይ ፈጽሙ سريت دبهال ولا حنتي يقولون سلازي نفس مسكته لمسفولوتو كمان اي كمتم قداماوين اي نبرن مالتي ناي بحاكي سلازي اي قبانا بقدامنا خنبر بمبال كاف قدام ماوصيم قبر ويز بل كمان مال كاف قدام ماوصيم قبر وي بلنا مالتي بزي مخنيات زغل نزي زي تقبو سب سلازي هابو كن نابا ببنودا زي برخات زي اخابو مرحقات بلنا مالتي ات زي قبا نتي انتي يزبل تي نتو ما خلافسي أي تهابوهم بلنا مش تزقبا تناي ناي ولد مقبس إنه ما خلاوا أي تهابوهم كم زوجة مالتي لك دحر تي زور دوم زنبرة مشت بقدس ميكائيل تعرفي بالمعاد ثلاثة معالتي بزي مدري بتأمم كأنه يخلط يوم دحر يا أبا بابنو ده أمري رم بخيم حزينهم ألقيهم يحطونا أبونا كيروس زود ده أنت إنا خوين نايدو أنت إذا زجورنا يجزهر كم زجير نايدو ما عنس كم زمثلني كفتا فلاس زمثلا مع حالة جميرو زهر أملا كمان أنت كويني رحيقنا يقولوا مالتي دحار شعو عزيابير انت تملسنا لهم 10 معالتي بصومن بصلاتن لمنو يبل مالتي 10 معالتي كن ولا حنت مغبي ايتواهبو من مالتي دحار يا ابا ببنو دانا ابنو كيروس انت يبلو بل نقومه سغا كخوننا قوتله مزل دليخ انت يغبر عمصيلهم يلخو نسوم كن بصومن بسجدتن بصلاتن ابعاتهم ينبرو نبر يبلنا لك عدمات زنبرو سفرا اصامو بوتا سلازخونه رحيقو خيدالو ابنو كيروس كدلم زبلع ነገር ማለት كم زي لودما بحد عد بزحه كل قيدون صباح لبوتا مالتي ابن كيروس انتايري ابكل قيدون نغوس عارفو قبرو خودون كلو تم حزب دما بتعم تحواس دستا تجيرو بقدميتن بدحريتن كهانات ان عطونو ان زمرو بزح زدنق ببحالو مناغبرو بحواس بدستا كحلف كلو يري ابن كيروس اذ نغار در انت هيلو قرب يلون حدي حتو ازري دلخوس انت يبلو نغوس عارفوسي بحواس بدستا نقبرو لنا يبلو ما أي أناس نقص ودو زمر عاوة مسيلني خند زدستا لا نزمت اسكند زدستا يقبروا له بمبال دار نقي ملس ابن كيروس مالتي ابن كيروس كملسن كله بعاتو كن ابا ببنو دا انبسا متيو بلعوم بنتستس ابيلوم كل اكلاتهم فحفحيلو يرغبون مالتي بز ነገር እዚ ابن كيروس امريرو يحزن امريرو يبكي اخاخي وعصمتم دما ابعاتو قبرهم برتع بخير دما بخي يبل مالتي እግዚአብሔር ፍርድኻ ቁኑ አይኮነን ቦሎ ይብል ማለት ፍርድኻ እንታይ አይኮነን ቁኑ አይኮነን ምክንያቱም መልስ ዝሕዝኑኻ እንታይ ይርኢ ኣብ ከተማ
ንጉስ መይቱ ብሓጎስ ብደስታ እንታይ ክግበር ከሎ ክቕበርን ከሎ ነቲኦም ኣብ ዓለም ዘለዉ ብምቾት ብጣዕሚ ናይዚ ዓለም እዚኣ ንዝሓለፉ ብኸምዚ ዝበለ ክብሪ ትቐብሮም ነቲኦም ንስምካ ክብሉ ኩሉ ነገር ገዲፎም ኣብ በረኻታት ዘለዉ ግን ብኣንበሳ ብኣራዊት ከተብልዖም እዚ ፍርዲ ዝቁኖ ኣይኮን ከይገለጽ ካለይ ኣነ ኣይትስእን ብምባል ብኣፍ ልቡ ኣብ መሬት እንታይ ኮነ ይብል ማለት እዩ ወዲቑ ክልምን ጀመረ ይብለና 3 መዓልቲ ገይሩ መልሲ ድበሃል ኣይመፆን 10 መዓልቲ ገይሩ መልሲ ድበሃል ኣይመ 40 መዓልቲ ገበረ ይብለና ማለት ስእሊ ናይ አቡነ ኪሮስ ርኢኹም ኣለኹምስ ስለ ኣድህኖ ደሪና ያለና ኩሉ ግዜ ተጣቢቆም ምስ ምድሪ ዝረኣዩምስ ክሳብ ሰዓር ዘበቆል ማለት እዩ ኣካላቶም ፍርድኻ ክሳብ ትገልጸለይ ኣብ መወዳእታ ግን ክርስቶስ ኣምላክ መልኣኽቱ ሒዙ ወረደ ይብል ማለት እዩ ፍቁረይ ኪሮስ እንታይ ክገብረልካ ትደሊ በሎ ፍርድኻ ንገረኒ ስለምንታይ ነቦይ ነባበብሎዳ ብኣንበሳ ከም ዝብላዕ ጌርካ ንገረኒ በሎ ይብል ሕጂ ከምዚ ዓይነት ታሪክ ኣብ ካልእ ታሪኻት እውን ኣሎ ድሕሪ ኣብ መፅሓፍ መነኮሳት ተመልኪትና ሓደ ኣቦ ሓደ መነኮስ ነበሩ እሞ ኩሉ ግዜ ሓደ ሰብ መግቢ የብፅሓሎም ነይሩ ምሸት እናኸደ ንድራሮም ዝኸውን መግቢ የብፅሐሎም ነይሩ ሕጂ ከብፅሐሎም እንከሎ ኩሉ ግዜ እንታይ ይርኢ ምስቶም መነኮስ እንታይ ይቕመጡ 6 ኮራኩር ዝብኢ እንታይ ኢለኩም ዝብኢ ኮራኩር ማለት እዩ ሕጂ ልክዕ ካብቲ ዝመፆ መግቢ ከዓ ንዕኦም ከዓኒ ነቶም ኣዛብ ኮራኩር ቃ ይምግብዎም ቶም ኣቦ ማለት እዩ ሕጂ ዝመንሰይ ኩሉ ግዜ ይገርሞ ነይሩ ሓደ እዋን ግን እንዲሓቶም ኢሉ ማለት እዩ ኣባ እዚኦም ኮራኩር ኣዛብስ እንታይ እዮም ክኾንኩም ስለምንታይ ኢኹም ሳኹም ኩሉ ግዜ ተብልዕዎም ተዕብይዎም ኢሉ ሓተቶም ይብለና እሞ ሕጂ የብልዖም ኣለኹ ድሓር ከዓ ንዓይ ክበልዑን እዮም በልዎ ይብል ሕጂ እንታይ ገብሮም ኣለኹ የብልዖም ኣለኹ ድሓር ከዓ ንዓይ እንታይ ገብሩን እዮም ክበልዑን እዮም እዚ ነገር እዚ ምርዳእ ኣቢዎ ሰሚዕዎም ግን ከይዱ ለካቶም ኣቦ ስለምንታይ እዮም ከምኡ ዝገብሩ ነይሮም ክንብል ከለና ኣቐዲሙ ቅድሚ መነኮስ ምዃኖም ሓላዊ ናይ ሓደ ሃብታም ሰብኣይ ሓላዊ ኣፍ ደገ ናይ ሓደ ሃብታም ሰብኣይ እዮም ነይሮም ኣብዚ እዋን እዚ እናሓለዉ ከለዉ ሓደ ምሸት ሓደ ሰብ ይመፅእ እሞ ዝሓድረሉ ስፍራ ሲኢነስ ይሕድሩን እንዶ ኢሉ ይሓቶም ንሶም ግን ኣይ እዚ ስንታ ከበርቲ እዚ ተሓድርኒ ኻኢሎም መለስዎ ይብሉ እሞ ልክዕ እቲ ዝተመልሰ መሕደሪ ሲኢኑ ዝብኢ ረኺቦሞ በሊዖሞ ቀቲሎሞ ሓዲሮሞ ማለት እዩ እዚ ነገር እዚ ምስ ረኣየ እዚ ኣቦ ሓዚኑ በኺዩ ንዓይ እውን እንታይ ትግባኣኒ ኢሉ ማለት እዩ ብዝብኢ ክብላዕ ይግባኣኒ ኢሉ ብድሕሪኡ ንስሓ ክኾነኒ ኢሉ ናበይ ከደ ይብለና ገዳም ኣትዩ መንኮሰ ይብል ማለት እዩ መፅሓፍ እውን እንታይ ዝብል እቲ ብሰይፊ ዝቐትል ንሱ እውን ብምንታይ ክጠፍእ ብሰይፊ ዝጠፍእ ይብለና ማለት እዩ ስለዚ ድማ መልኣከ እግዚኣብሔር 6 ኮራኩር ኣምፅኡሎም ናይ ኣዛብእ ማለት እዩ ንሶም ድማ ይዕብይዎም ነይሮም ልክዕ ዝመንሰይ ክሓቶም ከሎ ሎም ይዕብዮም ኣለዉ ድሓር እንታይ ገብሩን እዮም እሶም ክበልዑን እዮም በልዎ ይብል እሞ ድሓር ኣብ መወዳእታ ድማ ዓብዮም ሓደ መዓልቲ ከምቲ ልማዱ ከብፅሐሎም እንተመፀ ነቶም ኣቦ እንታይ ገይሮሞም ፀኒሖም ማለት በሊዖሞም ፀኒሖም ድሓር ልክዕ ፀሎት ገይሩ ንእግዚኣብሔር ምስ ሓተተ ግን እቲ ዝነበረ ቅድሚ ሕጂ ኩሉ ነጊርዎ ማለት እዩ ልክዕ ኣቡነ ኪሮስ ድማ ከምኡ ማለት ስለምንታይ ንገረኒ በልዎ ይብሉ እሞ ብድሕሪ እዚ ስለምንታይ ኢኹም እቲ ኣነ ዝሰደድክልኩም በረኸት ነቲ ዘይግብኦ ነቲ ርኩስ መነኮስ ዝሃብኩሞ ኢሉ ጎይታ እንታይ ገበሮም ይብለና ማለት እዩ ገሰፆም ይብል ማለት እዩ ካልእ ተታሓዛዊ ታሪክ ናይ ኣባ በቡነ ዳሙስ እውን ኣሎ ምስ ቃል ኪዳን እንድተሓዝ እውን ኣሎ እሱ ድሓን ሎም ማዓንቲ ንክደፎ ማለት እዩ ብድሕሪ እዚ ከምዚ ተኮይኑስ ጎይታ ይፍርድኻ እንታይ እዩ ቁኑዒ ኩሉ ግዜ እግዚኣብሔር ይጋገድ እግዚኣብሔር ይጋገድ እግዚኣብሔር ዋላ እናቐተለን ሓንቲ ኣለኻ ኢና ንብሎ ቁኑዕ ኣለኻ ኢና ንብሎ ምክንያቱ ከምኡ ዝገበረሉ ምክንያት መን ጥራሕ ዝፈልጦ እግዚኣብሔር ጥራሕ ዝፈልጦ ሕጂ ዝኾነ ነገር ክንርኢ ከለና ክንዲዚ እኮ ጠፊኦም ይበሃል ምሽ እግዚኣብሔር የለ እንዲ ዝብል ሰብ ኣሎ ኣሎ ግን እዚ ክኸውን እንታይ እዩ ማለት እዩ ንዑ ይፈትዎ እንተዘይበልና ግን እግዚኣብሔር ኣምላክ ዝኾነሉ ምክንያት እሱ ጥራሕ እዩ ዝፈልጦ እዚ ኣብዚ ኣቲና ክንማራመር ኣይንኽእልና ማለት እንተፈቲና ኸ ወላ ሓንቲ ንበፅሖንና ማለት ኩሉ ዝኾነ ግን እንታይ ኢና ንብላ ንሕና ንሰናይ ሐዋርያ ቅዱስ ጳውሎስ ከም ዝበሎ ማለት ኩሉ ዝኾነ ንሰናይ ንሕማቕና እግዚኣብሔር ሓንቲ ዓንተ ላዕሊ ይፈልጥኒ ኩሉ ግዜ ንፅቡቕና ጥራሕ ስለዚ ኣቡነ ኪሮስ ንእግዚኣብሔር ኣምላክ ኣመስጊኖም በረኸት ረኺቦም ካብኡ ጉዕዞኦም ከም ዝቐፅሉ ድሕሪ ሕጂ ከዓኒ ይብሎም ከማን ጎይታ እንታይ እዩ ዝብሎም ኣብቲ ገድሎም ከነንብብ ከለና ነብሳት كعرف أخلوها نحات عن نفس ناي صارك عن نفس كتملكت كيد زوري بالهم يبل ما لكعي وحنت قدست عاد تعرفهم كلا بتصحي يبل ماشم قدسان كعرفوا خلوا ملأخت خبيب وما رأيه يبل أبونا كيروس قدس جبريل مسيح خاني إجزاير عملاك أنت يقبر وايلي يبلهم ناي جنة عم بابا عشرة توا أيديهم عم بابا عشرة توا بالهم يبلنا ملأختهم نتقدس تعد عم بابا عشرة توما بحقوس بدستا كابتدي نايتي ما أزا نايتي ناي جنة عم بابا استلعله نفسها خافس جا أخذ في الله خلا من يريو أبونا كيروس مالت قرب يلوم نتم ملأخت حتى توما يبل ناي سبات نفس كتعرف كلا كم زي مالدي يلوم يحاتو قدس جبريل قال صلى أي ناي من نفسي خمسة لا تحلف ناي صارك أنت رح نحات أنك ترى أنت اللي خاص ناب كم زي بحال بوتا كيل بولا يبل
ኣብቲ ቦታ ድማ ምስ ከደ ብኣንጻሩ ማለት ሓደ ሓጢ ዝነበረ ሰብኣይ ክዓርፍ እንከሎ መላእኽቲ ጽልመት መጽዮም እናሳቀዩ ማለት እዩ ኣንቲ ርግምቲ ነፍሲ ኣንቲ ሓጢ ኣንቲ ርክስቲ ነፍሲ ንዕውፅ እናበሉ ማለት እዩ ብዝተፈላለየ መግረፍቲ እናገረፍዋ ልክዕ መልኣከ ጽልመት መጽዩ ብስኑ ሓይኹ ክተፍኣ ከሎ ተመልከቱ ይብሉ ማለት ኣብ ላዕሊ ወሲዱ ክውርውራ እንከሎ ተመልከቱ ይብሉ ሰለስተ ግዜ ከምኡ ገበራ ይብሉ ማለት ድሓር ከዓ ናይ መወዳእታ ፍርዳ ክትረክብ ከዓ ናብ ቅድሚ እግዚኣብሔር ከቕርብዋ ከሎ ተመልኪቱ ማለት እዩ እዚ ብድሕሪ እዚ ኣባ ኪሮስ ምእንቲ ሓጣን ኩሉ ግዜ እንታይ ይገብር ነይሩ ማለት እዩ እናለመነ ይነብር ነይሩ ማለት እዩ ልክዕ እዩ ሓደ እዋን እግዚኣብሔር ኣምላክ እንታይ ይብሎ ኣነሲ ካብዚ ንላዕሊ ጽድቂ መታን ክገበርሲ ካብቶም ቅዱሳን ኣቦታት ክመሃር ንኣስቄጥስ ክኸይድ ኢሉ ኣባ ኪሮስ ተበገሰ ይብለና እሞ መልኣክ እግዚኣብሔር ተገሊጹ ኣይ ናብ ገዳም ባሳን ኢኻ መጀመርታ ትኸይድ በሎ ይብሎ ልክዕ ናብቲ ገዳም ባሳን ዝተባሃለ ክኸይድ እንከሎ ከዓ ኣብ መንገዲ ቤተክርስትያን ናይ ኣዴና ቅድስቲ ድንግል ማርያም ቦታ ይረክብ እሞ ሰላም ክብላ ይኣቱ ማለት እዩ ኣትዩ ስእሊ ኣድህኖሪ ኣብ ቅድሚያ 700 ሰገደ እዩ 700 እንዳሓዘነ ወላዲት ኣምላክ ብኺዳን ክሓልውን ብቃል ኪዳን ክሓልውን እናበለ 700 ሰገደ ይብል እሞ ካብ ስእላ ድምፂ ወፀ ይብለና ፍቁረይ ኪሮስ ይኣኽለካ ጋሻ ስለዝኾን ካብ ስፍራ ይኣኽለካ በሎቶ ይብል ግን ዘደንቕ ነገር ክትርኢ ኣብቲ ገዳም እቶ በሎቶ ይብል ኣብቲ ገዳም ምስ ኣተወ 798 መነኮሳት ይነብሩ ነበሩ ይብለና ክንደይ 798 መበል 799 ከዓ ሓደ ኣባ ሚሳኤል ሎማ ዓንቲ ኸቢሩ ዝውዕል ማለት እዩ ከዓ ነበረ ይብለና እዚ ኣባ ሚሳኤል ዝተባሃለ ኣብቲ ገዳም ምስ ኣተወ ድሕሪ 5 ዓመት ሓሚሙ ኣብቲ ገዳም ካብ ዝኣቱ 20 ዓመት እዩ ግን ብሕማም ን15 ዓመት እንታይ ኮይኑ ተደኒሱ ይነብር ነይሩ ማለት እዩ ልክዕ ድማ ናብቲ ናቱ ስፍራ ምስ ኣተው ኣባ ኪሮስ ንመን ይርዩ 4 ሊቃነ መላእኽቲ ከቢቦሞ ቅዱስ ሚካኤል ቅዱስ ገብርኤል ብቅድሚትን ብድሕሪትን ቅዱስ ሩፋኤል ብየማን ቅዱስ ሳዳካኤል ከዓኒ ብፀጋም ከይቦሞ ይርኢ ማለት ግን እዚ ኩሉ ኸውን ከሎ ኣባ ሚሳኤል ከማን እንታይ ገብሮም ነቶም መላእኽቲ ኣይርዮም 15 ዓመት እዚ 20 ዓመት ክሓምም ከሎ ዝካና ከንዎ ዝነበሩ መን እዮም እዚኦም 4 ሊቃነ መላእኽቲ ማለት እዩ ኣቡነ ኪሮስ ግን ርየሞ ቅዱሳን መላእኽቲ ኣብዚ ቦታ እንታይ ትገብሩ በልዎም ይብሉ እሞ ቅዱሳን መላእኽቲ እውን ከመስግንዎ ከለዉ ሓያል ናይ እግዚኣብሔር ሰብ ሞት ዘየፍርሖ ምምፃእካ ሰናይ ይበልዎ ይብል ድሓር ልክዕ ንኣባ ሚሳኤል የዘራርቦ ኣቡነ ኪሮስ ኣቐዲሞም ግን እቶም መላእኽቲ እንታይ እዮም ዝብልዎ እግዚኣብሔር ኣምላክ ክንሕልዎ ክንካና ኮኑ ኣዚዝና ክሳብ ነፍሱ እንታይ ትኸውን ማለት እዩ ትዕርፍ ይብልዎ እዚ ኩሉ ክኸውን ከሎ ኣባ ሚሳኤል ኣይርአኒ ድሓር ነባ ሚሳኤል ኣቡነ ኪሮስ የዛርቦ ዝወደይ ኣብ ስፍራ ካብ ትመፅእ ክንደይ ኢኻ ጌርካ ካበይ ኢኻ ክመፅኻ ይብልዎ ለካ ንሱ ካብ ቀልቄዶን ናይ ቀልቄዶን ንጉስ ዝነበረ ኣቡኡ ይንዑ ወዲ ንጉስ እዩ ወዲ ንጉስ ነይሩ ግናኸ ይብሎ ማለት ነባ ኪሮስ ክነግሮ ከሎ ከምዚ ኸማኸ መነኮሳት ሓደ እዋን ኣብ ቤትና መፅኦም ሓደሩ ልክዕ ድማ ክብሪ መነኮሳት ነገር መነኮሳት ምስ ነገሩ ንኸዓኒ ብሕልመይ ሓደራ ይረኣኹ ኣብቲ ሕልመይ ድማ ከምዚ ድብል ድምፂ ሰማዕኩ ተሲካ ንግሆ ምስዞም ክልተ መነኮሳት ኪት ናብቲ ደብፅሑኻ ስፍራ ድማ ኣብኡ ኾንካ ንበር በለኒ ይብሉ እሞ ንዖም ስዒበ ድማ ናብዚ ገዳም እዚ መፀ እነኹ ግን ሓጢኣተይ ስለ ዝበዝሐ ነለኹ ካብ ዝሓምም 20 ዓመት ኮይኒ ይብሎም ማለት እዩ እዚኦም ገዳማውያን ከይመፁ ካዶ እንተበሉ ምክንያቱ ወላሓት ገዳማዊ ኣውያ ይፀንሑን ኣብዚ ገዳም ካብ ዝመፅእ 20 ዓመተይ ገፆም ካብ ዘይርኢ ግን 15 ዓመት ገይረ ኣለኹ በሎ እዩ ክንደይ ገዳማውያን ግን ኣለዉ ኢለኩም 798 ብጀክኡ ማለት ብጀካ ኣባ ሚሳኤል 15 ዓመት ግን እግዚኣብሔር ይመሓርካ ይብልዎን እዮም ከመይ ኣለኻ ይብልዎን እዮም እንጀራ ዝህቦ የለን ማይ ዘስትዮ የለን ሕሰብዎ እዚ ጥራሕ ዲኸ እንተ ሓይምካ ክትሸይን ትደሊ ክትስእ ትደሊ ምሽ ዝድግፈካ ትደሊ የለን እሱ ድማ ካብ ዓራት ኣይትንስእን እዚ ኩሉ መን ገብረሉ ነይሩ ቅዱሳን መላእኽቲ ማለት ቅዱሳን መላእኽቲ ዘውርዱልካ መግቢ ከዓ መቸም ንዑ በልዕካ ሽንቲ ዝበሃል የለን እንታይ ዝኸውን ማለት እዩ እሶም እዮም ዘጥፍኡልካ ማለት ይዋሃድ ጥራሕ ይትመዱ ማለት ድሓር ብድሕሪኡ ግን ዝወደይ ከፀናንዓካ ስምዓኒ በልዎ ይብላ ኣባ ኪሮስ ኣነ ወዲ ሓደ ንጉስ ይፈልጥ ወዲ ኬፋስ ንጉስ ማለት እዩ በብኑዳ ድማ ይበሃል ግን ንግስነት ናይ ኣቡኡ ገዲፉ ኣብ ፍቕዶ በረኻታት ይነብር ነይሩ ብኣንበሳ ድማ እግዚኣብሔር ኣምላክ ሰይጣን ስለ ዝፈተኖ ብኣንበሳ ተበሊዑ ይብሎ ብዛዕባ መን እዩ ዝነግሮ ዘሎ ብዛዕባ ኣባ በብኑዳ ማለት እዩ ካልእ ሓደ ወዲ ንጉስ ይፈልጥ ይብሎ ከዓ መሊሱ ንሱ እውን መንግስቱ ገዲፉ በትሪ ጥራሕ ሒዙ ካብ ቤቱ እንታይ ገበረ ይብል ወፀ ኣብ ፍቕዶ በረኻታት ኣብ ፍቕዶ ገዳማት ኣብ ፍቕዶ በዓትታት ድማ ይነብራሉ ነዚ ሰብቲ ፅቡቅ ገይረ ይፈልጠ ግና ብሂወት ዲ መይቱ ዲ ግን ኣይፈልጥና ይብል ብዛዕባ መን
بزعبا نفسه مالتي قدسان بزعبا نفسهم كزارب هلو أنا ناول أنت يقولني أنا 5 جرة زبها يلن أي سرحني 5 زبها يلن أنا 210 مصحف عم بيبقى قال كم زبها يلن أي سرحني قدس هاري باولوس تايز ولا حدا سبا يفلت يلمس ناب سالساي سماي تنطقاي لنا بجا كملاخت سبات كسمعو زي كله ቋንቋ ሰምዕና አለ እሱም ክንሱ ግን ብዛዕባ ሳልሳይ ሰብ ገይሩ ይነገር ማለት ምክንያቱ አነ ንምባል ቅዱሳን ይኸብዶም ገሊዩ ግን ደፋሪ አነ ክንድዚ ገይረ ከምዚ ገይረ 110 120 መጽሐፍ አንቢበ በቀዳ ድሕሪ ቅዳሴ ነዛራረብ ነርና ካውድ ጎደዱትም ዲያቆናት ካንታ ይብሉኒ መተባብዕ እኳይ ብዙ 110 አንቢበ ይሉ እንተምሂሩስ ካልእ ሰብካ አንስ 50 ከንብበ ይሉስ ክልዓል ኮሚል ካሎ እሺ ተባበ ናይ ትዕቢት ትምህርቲ እንታይ ጥራሕ ይዝወልድ أنت عبيت راح يزود لك عند ما سبت العيل مزيلو خارق أنا 230 مصحف عم بيبه ولا نايم تحرق أنا تقول 200 بيبه ولا نايم بز تابع عسب اندعي حدتي دحن نزي سمعوا أنا من الله سندي سو دقاي شجري كنقرفه قدوس عنك أنت يمسكوا ناتهم صدقي حبيهم يمسكوا إذا بزي موماتون بهوت مهلاون كن أيفلوتكم أنت مالتي بيمان دخوهم بتساقم تايقبركم አይፈለጥኩም ብዛዕባ ነፍሶም እንዳተዛረቡ ከለው ማለት ሓደ ካል ወድ ንጉስ ውን ይፈልጥ ኢሎም ካመሊሶም ነግረው ንሱ ድማ መንግስቱ ገሪፉ አፈቆዶ በረኻታት ከምነዳይ ኮይኑ በጀካ ሰንበት እና በለዐ ይነብራሉና ወሊ ነግረው ማለት ስለዚህ ተግሳጽ እግዚአብሔር አይተስላ ተግሳጽ እግዚአብሔር ስመን ዝግስጾም ናቶም ዘፍቅርዎ ወይ ካነቶም እሱ ዘፍቅሮም ዝግስጾምሞ ተግሳጽ እግዚአብሔር አይተስላ ጎልዎ ይብል ብዛዕባ አባ ገብረ ክርስቶስ መርዓዊ የም ዝነግረው ዘለው ተሳልሳይ ማለት አባ ገብረ ክርስቶስ መርዓዊ ከምንፈልጦ ወዱን መኒ ተወደሶስ ንጉስ ተወደሶስ ንጉስ ካን መን ሐዊልና ናቡነ ኪሮስ ማለት ስለዚህ ወድ ሐዊ አቡነ ገብረ ክርስቶስ መርዓውና አቡነ ኪሮስ ማለት ተወደሶስ ክንብል ከለና ንጉስ ካ ጻድቅ ንጉስ 381 ናይ ጉባኤ ቆስጠንጥንያ ዘዳለው እዚ ንጉስ እዚ ማለት ስለዚህ ዞም ስድራ ናይ ጻድቃን ስድራ ማለት ከምዚሉ አቡነ ኪሮስ የጸናንዖ ተግሳጽ እግዚአብሔር አይተጽላ ይብሎ ማለት ሽዑ ግን አባ ሚሳኤል እንታይ ይዝብል አይ ልክ ከም ትዝግባአኒ ንሓጣተይ ዝግባአኒ ኮም የረኺቦሞ እግዚአብሔር ይመስገን በለ ይብልሞ ምድሕርዝ ግን አባ ኪሮስ ጸለይሉ ይብል እግዚአብሔር አምላክ ደጊም ደኺኑሞ ነዚ አቦዝን ተግብሮ ይለዋል ይዕርፉ ከም ዝበለሞ እግዚአብሔር አምላክ ድማ ተገለጸሉ ይብል ድሓር እንታይ ይዝብሎ ከማን አቀዲሙ ምስ ናይ ነፍሳት ናይ ሓጣን ናይ ጻድቃን ከዓርፋ ከለዋሪ ነይሩ ሎሙ ግን ንስኻ ይኸዛ ነፍስ እዚኣ ትፈልያ በሎ ይብልሞ ናይ ገነት ዕምባባ ጎይታ ንአቡነ ኪሮስ ሃቦ ይብል አቡነ ኪሮስ ድማ ንአባ ሚሳኤል አሸተቶሞ ነፍሱ ካብ ስጉ እንታይ ኮነት ይብለና ተፈልየት ይብል ማለት ብኽብሪ ድማ መላእኽቲ ሒዞማ በደስታ ወሓጎስ ንሰማያት ዓረገት ይብል ማለት ዳዓረ ግን አባ ኪሮስ ከይዱ ነቲ ናይቲ ገዳም አበመኔት ወድኻ ዓሪፍ ይሞ ዝቆብርዎ ላኸለ ይብል ታበመኔት ግን አንተ ገድሽ እንሞን ተዓረፈ ንዓይ ኮይ መልከትኒ ቦሎ ይብል ማለት ዳዓረ ግን አተኪሩ ጠሞተ ይብል አቡነ ኪሮስ بدحر زي مسج أنه قيبل شو عات منو كسات لا آخر ليبل ده خبره كخبره مالته نسمع كخبره لهم داينا نقوله أنا عبيت أنا حيزوم ما تخاطنا مالته أبونا كيروس جن إذا روح الزخنة نعيت عنكم تنها أنت يكبروا أرحقوا عاد أنتوا لو ترى أنت يكبروا فحاروا خد قبروا ولا يبلوا ما نام مرر مجمر تقريبا خلونا أبونا كيروس نبعلو عفتي نايمودا تقول لهم زي تاريخهم بتصحف أبا باو ما يبحال كل رئي تاريخهم صحيفه بزعبها ملكو عمك الزهربون كله قماتهم بتعم نويح نبري بلنا أبونا كيروس معلش أي حقاتهم نويح جبرهم بتعم قرم هزمول إذا ما نكوسات حجنا أبونا كيروس كريوهم كله إذا قدامه وياي مثلاً بتعم بتصلسي عيت أولى جن بولي يبل ود نجسات خونا له حجي ما تيخاف من قستنا بولي حامي ونبر بلنا معلش قلنا سبايز نبر نير أبقى ما برخم معلش شعور حريقن نسوم كقبري لما سمعتوا لكان ملاك 4 يوم تقبروا جمهوري كعاتم جمهور إذا ما نكسات اليوم جن كافز حلف خيط مهارو السوا عايزين تيجي قبل جمير من أبونا كيروس كان ما سر يوم مالتي كابيد عن إحنا زين ريود عني أنت إذا شتت النازله نايم ما زي مش تترلو نايم ملاك تعيط عنه مالتي ده حرق أبارو ويبل مالتي مس كبارو وجن قصة أمي بل كل نجار مستودع أبا كيروس كيرو سلام أنتاي قويتا زعزنا أنتاي قوريل نسمة أميرو أنت جرو أستيخمني أميرو بلعكم نيهم عارقو دخلينكم نيهم حيما دو بتحكم نيهم زبلوا ما ندخاتات تكبري لهم نزحمة بتحون ندخاتات مقلاي وفيو النابلة قصة أمي بقولوا ما بزنا جرز وجيهم خقاتلوا من العلي لمن نابونا كيروس مالتي عبزوا وانا زين دمنا متى سورته يقول مالتي حزوا خليك زهر عمله
ከምዚ ኢሎም ካብኦም መስተፈልዩ ድማ በርበር መፁ ይብል ናፍቲ ገዳም በርበር ናፍቲ ገዳም መፅኦም ድማ ነዞም 798 መነኮሳት ንብሙሎም ሓደ ከይትረፉ ቀተልዎም ብለና ማለት እዩ ፍርዲ እግዚአብሔር እንታይ ኮነ ተገልጸ ማለት እዩ ብድሕሪ እዚ ግን አቡነ ኪሮስ ናብ ገዳሞም ተመሊሶም ልክዕ አቡነ ኪሮስ ኣብ ዝነበሩሉ ግዜ ራብዓይ ክፍለ ዘመን ስለ ዝኾነ አቡነ አንጦንዮስዮም ዓሪፎም ነይሮም እምበር እቶም ቅዱሳን ዝበሃሉ ከም አባ መቃርስ ዓብ ዝኣመሰሉ ኩሎም ነይሮም ብዙሕ ዘደንቕ ትማሊ ዕለ 7 ዘኽበርናዮም ኣባ ሲኖዳ ናይ ባሕታውያን ሓለቃ እዚኦም ክዓርፉ ከለዉ አቡነ ኪሮስ ነይሮም እዮም ማለት እዩ ዝዕ ብድሕሪፍቲ ናይ መወዳእታ ግን እግዚኣብሔር ኣምላክ ኣኽለካ ክብሎ ኢሉ መፀ ይብል ማለት እዩ እግዚኣብሔር ኣምላክ ተገሊጹ ድማ ኩሉ ነገር ይነግሮ ማለት እዩ እቲ ናቱ ቃል ኪዳን ድሕር ርኢናዮ ብፍላይ እንኮላይ ገድልኻ ዝሓዘለ ዝብል ኣለዎ ማለት እዩ ውልድ ደልዩ ገድሊ ናይ ኣባ ኪሮስ ዝሓዘለ ዝሰኣነ የለን ማለት እዩ ስሙ ከምታ ቀዲምና ዝበልናየ ብስምካ ድፀውዐን ወዱ ከምዚ ክህበከ ምሳኻ ክምብረ ብዙሕ ቃል ኪዳን ማለት ቃል ኪዳኑ መወዳእታ ይብሉን ማለት እዩ መወዳእታ ድማ ነዚ ነገር እዚ መን ተመልከተ እዩ ዝብል ኣባ ባውማ ማለት እዩ ኣባ ባውማ ካብ ገዳም ኣስቄጥስ መፅኡ ምስኦም ተቐሚጡ ልክዕ ድማ ጎይታ ክመፅእ እንከሎ ጎይታስ ናብ ኣባ ኪሮስ ብኸመይ ዘዘራርቦም ነይሩ ክንብል እንከለና ልክዕ ከም ዓርኪ እንታይ ኮይኑ ኮፍ ኢሉ ማለት እዩ ኣባ ባውማ ክምልከት እንከሎ ጎይታ ኢሎሞ እዚ ካህን እዚ ሕያዋይ ካህን እሞ እንታይ ግበሮ ባርኮ ይብሎ ማለት እዩ ንመን ንኣባ ባውማ ኣይ ኣነ እንደ ፀዊዐዮ ገድለኻ ክፅሕፍ እኮ ኣነ ፀዊዐዮ እንታይ ግበሮ ይብል ባርኮ ይብል እዚ ኩሉ ዝረኣኻዮ ናይ ኣቡነ ኪሮስ ነገር ፀሓፉ እዚ ብሕጂ ትሪኦ እውን እንታይ ግበሮ ፀሓፉ በለ ይብል እሞ ድሓር ድማ ቅዱሳን መላእኽቲ ወረዱ ወላዲት ኣምላክ ድንግል ማርያም ወለደት ኣብ መወዳእታ ድማ ልበ ኣምላክ ቅዱስ ዳዊት እንታይ ገበረ ይብለና ወረደ ይብል እንታይ ሒዙ በገኑ ማለት እዩ በል ፍቁረይ ኪሮስ ልበ ኣምላክ ዳዊት ወሪድ እዩ እሞ ለምን ክዝምረልካ በሎ ይብል ማለት እዩ ቅዱስ ዳዊት ድማ በገኑ እንታይ ገበረ እዩ ዝብል ኣዳለዎ እሞ ኣባ ኪሮስ ብምንታይ ክዝምረልካ ትደሊ በሎ ይብል በታ ቀዳመይቲ ዶ በታ ዓስረይቲ ወይስ በታ ሰልሰይቲ እናበለ ማለት እዩ ኣቡነ ኪሮስ ከዓ ቅዱስ ዳዊት ኢሎሞ ብኩለን ክጥዕመን ይደሊ እሞ ክሰምዐን ይደሊ እሞ ብኩለን እንታይ ገበረኒ ኢሎሞ ኣስምዐኒ ኢሎሞ ማለት እዩ ሕጂ ናይ ቅዱስ ዳዊት በገና እቲ በገና ሕጂ ድሕር ኢና ተኮይና ዝብዝረሎ በገና 10 ኣውታር ኣለዎ ምሽ ግን ክንደይ ጥራሕ ይሰርሕ ድምፂ ዘውፅእ ገና 5 ጥራሕ ድምፂ ዘውፅእ ናይ ቅዱስ ዳዊት ግን ከምኡ ይኮንን ፍሉይ ማለት 10 እንታይ ገብር ድምፂ የውፅእ እዩ ብ10 ድማ እንታይ ገበረሎም ይብል ማለት ድምፂ ኣስማ ኣብ መወዳእታ ድማ መዝሙር ዘመረሎም ናይ ሞቱ ናይ ጻድቕ ሞቱ እንታይ ክቡር እዩ ክብል እንከሎ ግን ነብሶም ካብ ስግኦም እንታይ ኮነት ይብለና ማለት እዩ ሽዑር ተፈለጥ ካብ ጣዕሚ ናይ ልበ ኣምላክ ቅዱስ ዳዊት ዜማ ማለት እዩ በዚ ድማ ክርስቶስ ኣምላክ ተቐቢሉ ነዛ ነፍሲ እዚኣ ንሰማያት ዕረጋ ይብለና በረኸት ረድኤት ናይ ኣባ ኪሮስ ኣይፈለየና ልክዒቲ ኣርኬ ናይ ሎማዓንቲ እንታይ ዝብል ሰላም ለኪሮስ ዘሰኣሙ ነደ ከናፍር ወበዝባኑ ተጽዕነ እግዚአብሔር ከመ ትጻእ ነፍሱ እምበለ ጻዕር ዳዊት ሃለየ በመሰንቆ ሃዋስ መዝሙር ለጻድቕ ብእሲ ሞቱ ክቡር ይብለና ማለት እዩ ነቲ ንእግዚአብሔር ብእግዚአብሔር ዝተሰዓመ ንኪሮስ እንታይ ይግባእ ይብሎ ሰላምታ ይግባእ ኢሉ ከምኡ እውን ኣብ ምንታይ እዩ ተሰከሞ ኣብ ዝባኑ ዝተሰከሞ ሽዑ ብድሕሪኡ ግን እንታይ ዝብሎ ነብሱ ብዘይ ጻዕር ክትወፅእ እንከላ ኢሉ መን መፂ ነይሩ ሽዑ ዳዊት ማለት እዩ ብመሰንቆም ብመዝሙር እንታይ በለ ኢልና ናይ ሞቱ ናይ ጻድቕ ሞቱ እንታይ ክቡር ማለት እዩ አንተ ወይ ዘመርናዮ መዝሙር ንድገሞ እሺ ዳዊት ሃለየ በመሰንቆ መዝሙር ዳዊት ሃለየ በመሰንቆ መዝሙር ለጻድቅ ብጽሞቱ ክቡር ለጻድቅ ብጽሞቱ ክቡር ለጻድቅ ብጽሞቱ ክቡር ዳዊት ሃለየ በመሰንቆ መዝሙር ዳዊት ሃለየ በመሰንቆ መዝሙር ለጻድቅ በጽሞቱ ክቡር ለጻድቅ በጽሞቱ ክቡር ለጻድቅ በጽሞቱ ክቡር ዳዊት ሃለየ በመሰንቆ መዝሙር ዳዊት
ፍጹመቱ ክቡር ለጻድቅ ፍጹመቱ አሜን። ስለ መዝሙሩ እግዚአብሔር ይክበር ይመስገን። እሺ እግዚአብሔር ይክብርኩም። ዕረፍ ንበል። ብድጋሜ ናይ አቡነ ኪሮስ በረኸት ረድኤታ ይፈለየና። ምናልባት ሕጂቲ ጊዜ ነቲ ፀበል መታን ከኣኽለና ክሕፅሮ እቲኦም ዝዓረፉ 798 መነኮሳት ግን ድሓር ብፀሎት ናይ ኣባ ኪሮስ ካብ ሞት ይትንስኡ እዮም። ብክንደይ ልመና ማለት እዩ ሱባኤ ኣትዩ ለሚኑ ንእግዚአብሔር ኣምላክ ካብ ሞት የተንስኦም እሞ ድሓር ድማ እቲ ዝግባእ ናይ መንኩስና ስራሕ ሰሪሖም መንግስቲ ኣምላክ ከም ዝኣትዉ ኣቡነ ኪሮስ ገይርዎም እዩ ማለት እዩ። ታሪክ ግን ነዊሕ ስለ ዝኾነ ተጀሚርናዮ መታን ግዜ ንኩሉ ከኣኽለና እዩ። ሕፅር ኢሉ ናይ ኣባ ብሸይ ናይ 5 ደቂቃ ዋላ ጌርና ናብቲ ፀበልና ክንከይድ ኢና ማለት እዩ። ኣባ ብሸይ ድማ ከም እንፈልጦም ግብፃዊ ኣቦዮም ኮከበ ገዳም ዝተባሃሉ ቅዱስ ኣቦዮም ማለት ንሶምን ኣብ 4ይ ክፍለ ዘመን ዝነበሩ ቅዱስ ኣቦዮም ኣባ ብሸይ ከም እንፈልጦም ኣነ እኳ እንታይ እዩ ዝቐለኒ ካብ ኣነ ድልፍል ፈልኩም ፊልም ናይ ኣባ ብሸይ ኣለዎ ብትግርኛ ተተርጎመ ዋላ ብኣምሓርኛ ማለት እዩ። ስለዚ ንሱ ድሕር ርኢና ሕፅር ኢሉ ፅፍፍ ኢሉ ታሪኮም ክንረክብ ኢና ናይ ኣባ ብሸይ ማለት እዩ። ገና ብንእስነቶም እንከለዉ እግዚአብሔር ኣምላክ ክንደይ ሕዋት ነበሮም እዩ ዝብለና 7 ስድራ ነበሩ ይብል እሞ ናብ ኣዲ ተገሊፁ መልኣክ እግዚአብሔር እንታይ እዩ ዝብላ እግዚአብሔር ኣምላክ ከገልግሎሲ ካብዞም ደቅኺ ደሊሎ እሞ ሓዲኡ ሃብኒ ይብላ። እሳ ድማ ኩሎም ኣብ ቅድሚኻ ኣለዉ እግዚአብሔር ኣምላክ ድመረስከ እንታይ ግበር ውሰድ በሎተ ይብል። መልኣክ እግዚአብሔር ድማ መፂኡ ንመን ኣመልከተ ንኣባ ብሸይ ማለት እዩ። እሱ ግን ካብ ኩሎም መበል ሻብዓይ ዝነኣሰ ዝደቐቐ ዝቐጠነ እዩ ነይሩ። ስለዚ ኣዲኡ እንታይ በለት እዩ ዝብል ኣይ ንእግዚአብሔር ኣምላክ ዘገልግሎሲ ካብቶም ዱልዱላት ካብቶም ሓያላት ካብኦም ውሰድ በሎተ ይብል። እግዚአብሔር ኣምላክ እንታይ ዝርኢ ከምቲ ሰብ ኣይኮነን። ሰብ ናይ ደገ ዝርኢ እሱ ግን ናይ ውሽጢ ዝርኢ እሞ እግዚአብሔር ድመረፆስ እዚ ይበላ ይብል እሞ ይኹን በሎተ ይብል። ብድሕሪ እዚ ድማ ቤተ ክርስቲያን ተማሂሩ ኣባ ብሸይ ክንርስዖ ዘይብልና ካብቲ ኣዘውቲሩ ዝፍፅሞ ዝነበረ ነገር ሓደ እንታይ እንተልና መፅሓፍቲ ምንባብ ይፈቱ ነበረ ኣባ ብሸይ ማለት። ስለዚ እዮም ቅዱሳን ኩሉ ግዜ መፅሓፎም ከንብብ ከሎ እንታይ ገብሩሉ ነይሮም ይግለፅሉ ማለት እዩ። ኣብ 20 ዓመቱ ገዳማት እዩ ኣባ ባይሞይ ልክዕ ምስ ዮሃንስ ሓፂር ንክልቲኦም እንታይ ገይሮሞ ማለት እዩ። ኣብ መንግሶሞም ንሶም ምስ ዓረፉ ድማ ክልቲኦም ነናቶም ቦታ ሒዞም ማለት እዩ። ብዙሕ ግዜ መፅሓፍቲ ከም መዓሪ ጥዕሞ ነበረ ይብል ቃል እግዚአብሔር ኣምላክ ይደጋግሞ ስለ ዝነበረ እቶም ቅዱሳን እንኮላይ በብ መፅሓፎም ኩሉ ግዜ ምስኡ መፅኦም እንታይ ገብሩ ነይሮም ማለት እዩ። ኦሪት ዘፍጥረት ከንብብ ከሎ መን ይመፆ ሊቀ ነቢያት ቅዱስ ሙሴ ማለት እዩ። በቃ ድሕር ድኾነ ነገር ዘይተረድኦ ኣይ ቅዱስ ሙሴ እዚኣ እንታይ ማለት ካ ኢሉ ሓትት ንመን በቃ ንባዕሉ ማለት እዩ። ኮለላ ይብል ትርጓሜ ኣየድልዮ ገለ ኣየድልዮ ባዕሎም ይመፁ። ነቢያት መፅሓፍቲ ናይ ነቢያት ከንብብ ከሎ ነቢ ኤርምያስ መፅኡ ኮፍ ይብል ምስኡ ኩሉ ነገር ይነግሮ ማለት እዩ። ብዛዕባ ነገስታት ክሓስቡ እንከሎ ቅዱሳን ነገስታት ቆስጠንጢኖስ መፅኡ እንታይ ይነግሮ ድገርመኩም ካማን ዓርኬ ናይሎም መዓንቲ ናይ ኣባ ብሸይ እንታይ ዝብል ምስኡ ድተሓስለ ዘለዎ ሰላም ለብሸይ ዝኣፈድፈደ ተጋድሎ እስከ በመንፈስ መፂኦ ቆስጠንጢኖስ ይበሎ መንግስተ ምድሪ ወትግፍእተ ዓለም ዘይመስሎ ሰበሰ ኣይመርኩ ገደፍኩ ኩሎ ክብረ መነኮሳት ከምዚ በሰማይ ዝሃሎ ናይ መነኮሳት ክብሪ ኣብ ሰማያት ከምዚ ምዃኑ ተዝፈልጥ ነይረስ ይብሎ መን ይኹም ድብል ኣሎ ቅዱስ ቆስጠንጢኖስ መንግስቲ ናይ ዓለም እቲ ጣዕሚ ናይ ዓለም ንግስነት ናይ ዓለም ገዲፈ እንታይ ምኾንኩ ነይረ ይብሎ መነኮስ ምኾንኩ ነይረ ኢሉ ይነግሮ ማለት እዩ። ሽዑ ግን ኣባ ብሸይ እንታይ እዮም ዝብሎ ኣይ ከምኡ ኣይትበል እግዚአብሔር ኣምላክ ፍርዱ እንታይ ኣይኮነ ኣይጋገን ንስኻትኩም እኮ ነገስታት ኣብ ምድሪ ከለኹም ይሕዋት ኣለውኹም ቤተሰብ ኣለውኩም ጉዙኣት ኣለውኹም ባሮት ኣለውኹም ብጣዕሚ ትበልዑ ደስ ዝበለኩም ትሰትዩ ብከምዚ እናኾነ ኮላይ ኣብ ምንታይ ተኣቱ ድሕሪ ፅድቂ ተገይሮም ኣብ መንግስተ ሰማይ። መነኮሳት ግን ሰብ የብሎምን ኣብ በረኻታት እዮም ደስ ዝበሎም ኣይበልዑን እዮም። ስለዚ ኣብ ሰማያት እንታይ ይረኽቡ ማለት እዩ ዝበለፀ ዓስቢ ይረኽቡ ማለት እዩ። ድሓርካ እንታይ ጉዲልልካ ንስኻሲ ክብሪ ወሪስካ የለኻ እናበለ ምስ ቅዱስ ቆስጠንጢኖስ ንጉስ ክዘራረብ እንከሎ ንርኢ። ካብዛ ሓሊፉ ከዓ ዝያዳ ዝፍለጠሉ ኣባ ብሸይ ከዓ እግሪ እንታይ ብምግባር ብምሕፃብ ማለት እዩ። እግሪ ካብ ምሕፃብ ዝተላዕለ ድማ ንጎይታ ኩሉ ግዜ እንታይ ገብሮ ነበረ ይብለና ይሓፅቦ ነበረ። ሕፃቡ ድማ እንታይ ይገብር ነይሩ ይሰቲ ነይሩ ማለት እዩ። ኣባ ብሸይ እግሪ ሰብ ከይሓፀበ ኣይድረርን ኣይበልዕን በቃ ጋሻ ከይመውፃ ኣይበልዕን። ድሓር ጋሻ ምሳኣና ከማ እንታይ ዝገብር ገዳማዮም ኩሎም እናኸደ እንታይ ገብሮም ይሓፅቦም። ድሓር ግን እቶም ገዳማዮም ከይተረፉ ከኣብይዎ ጀሚሮም ማለት እዩ። ኣይ እዚ ፃድቕ ኣቦ እንኩንሱ ንዓና መፂኡ ክሓፅበና ኢሎም ኣይከውንን ኢሎም ማዕፆም ይዓፅዎ ማለት እዩ። ብድሕሪ እዚ ከምዚ ኢሉ ሓዚን እንከሎ ሓደ እዋን ግን ሓደ ዝደኸመ ሓላፍ መንገዲ መፀ ይብል። እዚ ድማ መፂኡ ንዓውቶ ዕረፍ
دحار دما عارف كما يسيتي خاط خير بولون بيبل حرا يلو اتولو كحصبو دما اغرو جمره كحصبو خلو انت تملكته يزبلنا اتي استشنكر اغارو مالتي من مخانو فليتو كريستوس املاك مخانو فليتو مالتي نعي سايغبان انداله مالتي نعي كتغلصلي يغبان اندال اموداتا دما يحاتو حصاب كارو خسيتي يبلو يخون الكابو لا يبل مالتي بدحري يو خماني ابوتات كنغرنا هلو اباب شي مغنا يعلم انت يغبرن اي بلعن مالتي حصاب كرنا يغويتا مسته عدوان لك عن ود مزمورو زفوت ود مزمور سلازنورو كستي يلوها انت غورو ليبل اصن حل يبل حصاب كرنا يغويتا مالتي تود مزمورو ግን مسمعه زودي كافتي دلوماي انت غبر يلوما كافتي محصب دلوماي سته مسبولو انت حاسيبو بلوب واي كافتي انداماي سته زيبلو اندا ابيد انت هونيم لو ما انت كافتي محصب سته بلو نيلو غريفو خيسته كالاي غزي سته يلوما حرا يلو انت غبر اي سته سالتا غزي ግን سته يلوما دحر كابي چوچقون يلو انت خره تايكون صنحو نصيفو صنحو ملاك زيار العلو نتزغبو هيبو معناتي نحر بزي زرخبو مكره كمان بزحي مالتي لكعيو نحر كمزي بزح كساي غيرلو خمزي عبدان غيرلو ناب حدا قدام ليهو ابا بشوي كلتا غزي سلس بزح مكره يحلفو تود مزمرو مالتي اما وداتا ግን انتايو كمان زبلوتي دمخرو ابو قال نايبوخا انتاي تغوريلو اي تعبر زبلك انتاي غبر مالتي ويكا تازازا يكون يلو لا اخو يجل بدعري ايشيلو بسلام كم زنبره ينغرنا مالتي امو داتاخا اتيا زملطوتو حصاب غرنا يغويتاون كم زرو خبايم زنغرنا ابوتاتنا مالتي لذي غاشان مقبال انتاي تكون يزبل حواري قدس باولوس اي ترسعوا تغهات كونو مخنياتو غلياتهم اغاش مسيلوم نملاحت استقبلوا له غلياتهم اغاش مسيلوم نغزيار استقبلوا له غزيار كاب استقبلوا كما با بشي مالتي እዚ ዝወረዚ ኻ ኣብ ገዳም ይስማዕ አይ ጎይታ ኮንታ ይግበረለም ይገለጸለም ይዝብል አሞዳታ ድማ መጽየሞም ገዳማውያን አቦና ንክርስቶስ ጎይታ ስታይ ትገብሩ ወይኹም ትሪኡ ወይኹም هو بمحرቱ እንታይ ይገብረለይ ይገለጸለይ ስለዚህ ንሕና ካንታ ክንገብር ኢና ክንሪዮ እንደሊና ማሪና ቆም ዝባሃል የለን ሓቀ እንታይ ሃትከው እንደለካ በቃ እስኻ ንግዚአብሔር አምላክ ዝገለጸልካ ሰብ ኮንካ ክትርከብ ይኻ ዘለ አሪኒ ልካ ዝርለ ነገር የለን حرا يحطي لهم مسم نصوص ስለዝኾኑ ማለት دحر ንጎይታ ካሓትዎ ከም ተኣመሉ ምስ መጸ ማለት ጎይታ ንዓይ ከማን ንዓይን ዘይረብሕ ከማን እንዳተገለጽ ካለይ ነዞም ኣሕዋተይ ነዞም ቅዱሳን ተገለጸሎም እንዶ በልወይ ብልሙ حራይ ንዓኻይለ حራይ ለካለሁ ግን ማዓሴ ዝግለጽ ሰንበት ድሕሪ ቅዳሴ ኣበይ ኣብቲ ላዕሊ ጎቦ ይብሎ ማለት ዓርብ መዓልቲ ነበረ ይብለና ማለት ሽዑለቶም ቦታት ነግሮም ሰንበት ድሕሪ ቅዳሴ እንታይ ክገብር ይልሎ ጎይታ ክግለጽ ይል ሰንበት ማዓሴ አትመጽእ سمت مزيا قداسي مستوده كل غويا نبي نخرسوس املاك مراي ناب تغبو مالك نسو ግን لما ناي مسيلو نداي مسيلو ابتحتي كوفيلو مالك تمالوني بلوم እንዳጎዩ خحالف له منكوسات اي انا نفسي كان سكيمه قالكنا له كل سب تنطينو يخيل مالك ኧረ تمالوني تبله بسمعو سيل مالك اجي يوحنس አፈወርቅ مشي بلي نت نداي ابدغ ገዲፍካዮ መጽኻ ሞባ አንተ ቀመጥካ እግዚአብሔር እንታይ ገብሮን ነው አይቀበለኒ ነዳይ እንዳለመነካ ባፍደገ ንዑረ ጊስካዩ መጽኻ እስኻ ሞባ ከተቀመጥ ንዑምሽ መቅባላ ቢኻይ እግዚአብሔር አምላክ እንታይ ገብረካን ናትካ አይቀበለኒ ይብል ማለት ቅዱስ ዮሐንስ ከነገረን ኮሎ ስለዚህ ንጎይታ ረጊጾም እንዳኸሩሲ ንመንክሩ ይግን ንጎይታ ኸሪዩ ማለት አሞዳታ ግን ገፈፍና በለ ሽማግለ አባ ብሸይ መጽ ማለት ናቤድ አልካ መስቦሎ ንጉርሶስ እንተገብር كري أنا سمو خرين در أتمال عني له وأنا كمان كري إن دخل كده أنا عني كم يزي مال أكايلو أنت جوا رئيس ولا بزبان تساو كم يبل معي مجمرت قليل له دحارجن إن خبر دخله إذن جار زين تايلو تتملكته أتزفلت أجر مالتي مش شنكارو واحد تراي كورسوس عمله فقري بشيء سلمن تاين عاقة خمس قلة ألك حجة فليتك مرأي سريع من يرم جناها ندايلو أنت جرو من رئيس أمنه هيداهم ስለዚህ ንዓኻ ይድግለጽ አልካ በመባል እዚያ ንዓይ ዝጸረት ነፍስኻ ንዘላለም ታይ ትኾንና ኢሎም ኣይትብስብስኒ ያቦለ ይብል ናይ አባ ብሾይ ነብሱ አካሉ ከምዚ ዝነበረ ስጋ ሕጂ ከይበስበሰ ከይጎደለ ኣሎ ኣብ መቃብሩ ማለት ብድሕሪ ዝገሰጾም ይብል እንደቂ መዛሙርቱ ማለት ነዳይ እንታይ ትግበሩ ኣይትክፍዑ ምክንያቱ ኣቦታትና ኢሎም ናከም ክርስቶስ ኣበይ ይርከብ ኣብ ከብዲ ጡምያት ክርስቶስ ኣበይ ይርከብ ኣብ ዝባን ዕሩቃን ንሓደ ዝዓረቐ ተልብሶ ከለኻ ንመን ኣልቢስካ ማለት ንክርስቶስ ንሓደ ፀሜኽ ትምግብ ከለኻ ንመን መጊብካ ማለት ንክርስቶስ ምክንያቱ ትሕቶ ጠሜዶ ኣብ ልዕካኒ ኢኻ ዓሪቆዶ ኣልቢስካኒ ኢኻ ትሕቶ ማለት እቶም ሓጣ እንታይ እዮም ዝብሉ ኣበይ መርኺብናካ ጎይታ ተንረኽበካ ኮ ጠሚኻ እንታይ መገበርናካ ነርና መብላዕናካ
نتي دغم زغبركمو نمن كم زغبركمو يحسب نعاي كم زغبركمو يحسب يدو ጎይታ አማላድነት አብ ጊዜ ፍርድ እንታይ ይገብርኒ አይቀበልኒ ማለት በየማን በጸጋም ይደስ እግዚአብሔር አምላክ በረኸት ናይ ቅዱሳን ያዓድለና አመወዳታ ድማ በብዙሕ ገል ተጋዲሎም አባብሾይ ብዙሓት ቅዱሳን ትዝክሩ ወይ ማብቲ ፊልም ድሕሪነ አቡነ ቅዱስ ኤፍሬም ሶርያው እንታይ ገብሮም ይመጾም ይደበና ተጻዒኑ ምስ ብዙሓት ቅዱሳን ክዘራረቡ ከለው ንሪና አባብሾይ ድሓር በርበር መጽዮም ትገዳም መስአተውውን ካብ ወጽዮም ናበይ ይኸዱ ይዝብለና ናብ ካልእ ስፍራ ኸይዶም بحسب مس أبونا بولا ويك أبونا أبيب أنت كم تقبروا ينقرنا كم تقبروا ينقرنا مالتي لذي بس علتي زم كلهم قدسان كبيرهم زوجلوا علتي بركاتهم يعدلنا في نقبروا تبالكن لو ما عندنا يا أبونا كيروز يكون نايمن ناي قدسان حواريات بيدرس وباولوس مالتي لا تحمش ربع عالم مسكونات قطعم لذي كارين لهم خوينو مالتي ناي حواريات بيتروس وباولوس بركات رديت زيار أملاك يعدلنا حنتنا توم مزمر غيرنا ودينا لنا